ሰናይ ስለ ዝኾነ ድማ ኣብ ህይወትና ሰናይ ይገብር ኣሎ። እግዚኣብሔር ይመስገን። እዚ መዓልቲ እዚ እውን ረዲእና ኣብ ቤቱ ክነምልኾ ተኣኻኺብና ኣሎና። እግዚኣብሔር ይመስገን። ኣምላኽ ይመስገን። እስከ ሓሳብና ነገርና ኩሉ ጥርንፍ ኣቢልና ኣብ ቅድሚ እግዚኣብሔር ኣብ ህላውነት እግዚኣብሔር ክንኣቱ ኢና። እግዚኣብሔር ይመስገን። ኣምላኽ ድለዩኒ ዝብል ዝርከብ ድማ ኣምላኽ እዩ። እግዚኣብሔር ይመስገን። በዚ መዓልቲ እዚ ድማ ድለዩኒ ኢልና ንሕና ኸዓ ክንደልዮ መጺና። እግዚኣብሔር ይመስገን። እሱ ብቃሉ እሙን ስለ ዘሎ ብነገራት ኩሉ እዚ ቤት እዚ ምሳና እዩ እሞ ኣምላኽ ይመስገን። እዚ እናሓሰብና ንእግዚኣብሔር ብጸሎት ክንቀርቦ ኢና። ሃሌሉያ። ጎይታ፣ ጎይታ፣ እስኻ ህያው ኢኻ። እስኻ ኣምላኽ ኢኻ። መላኺ ኩሉ ነገር፣ መላኺ ኩሉ ፍጥረት። በዚ መዓልቲ እዚ ምሳና ኣለኻ እሞ እግዚኣብሔር ኣቦ ንባርኸካ ኣሎና። እቲ ናብ ኣምላኽ ክመጽእ ዝደሊ እሱ ከም ዘሎ፣ ነቶም ዝደልይዎ ድማ ዓስቦም ከም ዝቦም ክኣምን ይግብኦ እዩ ኢሉ። እግዚኣብሔር ይመስገን። ኣምላኽ ኣሎ። ኣብዚ መዓልቲ እዚ እንገብሮ ዘበለ ኩሉ ኣክቲቪቲ ድማ እግዚኣብሔር ይመስገን። ስቕ ኢሉ ንሸው ንፎርማ ኣይኮነን። እግዚኣብሔር ይመስገን። ነቲ ዘሎ እግዚኣብሔር ክነምልኽ መጺና ኣለና። እቲ ዘሎ ድማ ብህላውነቱ ክግለጽ እዩ። እግዚኣብሔር ይመስገን። ሃሌሉያ። ጎይታ እስኻ ኣለኻ። ኣለኻ እግዚኣብሔር ኣለኻ። ብተኣምራት ኣለኻ። ስምካ ብምግላጽ ኣለኻ። ኢየሱስ ክርስቶስ እስኻ ኩሉ ግዜ እስኻ ኢኻ። እናዞርካ ጽቡቕ ትገብር ዝነበርካ ሕጂ እውን ኣለኻ እሞ ጎይታ ነመስግነካ ኣሎና። ምሳና ኣለኻ፣ ነመስግነካ ኣሎና። ኢየሱስ ክርስቶስ ትማልን ሎምን ንዘለኣለም ንሱ እዩ ተባሂሉ ተጻሒፉ ከም ዘሎ፣ ንዘለኣለም ንስኻ ኢኻ። ብሰናይ ግብርኻ ትፍለጥ፣ ሕሙማት ብምሕዋይ ትፍለጥ፣ እትዝንን ዝነበርካ ኢየሱስ ክርስቶስ እስኻ ሕጂ እውን እስኻ ኢኻ እሞ ኣብዚ ቤት እዚ ድማ ምሳና ኣለኻ። ንባርኸካ ኣሎና። ልዕል ነብለካ ኣሎና እግዚኣብሔር። ኣኼባና ካብ ካልኦት ኣኼባታት ኩሉ ፍሉይ ዘብሎ ህላውነትካ ህያው ስለ ዝኾነ እዩ እሞ እግዚኣብሔር ጎይታ ሰራዊት ምሳና ኣለኻ እዚ መዓልቲ እዚ። ንባርኸካ ኣሎና፣ ንባርኸካ ኣሎና፣ ልዕል ነብለካ ኣሎና። እግዚኣብሔር ጎይታ እስኻ ኣምላኽ ኢኻ፣ ኣምላኽ ኢኻ እስኻ። ትመልከና፣ ትውንነና ኣምላኽ እስኻ ኢኻ እግዚኣብሔር። ልዕል ነብለካ ኣሎና። ሃሌሉያ። ሃሌሉያ፣ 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 ሃሌሉያ። ንህዝብኻ ብደሓንን ሰናይን እትኽልል ኣምላኽ፣ ኣምላኽ ኢኻ። ምሳና ድማ ኣለኻ እሞ ተመስገን። ተመስገን እግዚኣብሔር ቅዱስ። ልዕል በል፣ ልዕል በል፣ ልዕል በል። ጸሎት ደቅኻ ትሰምዕ፣ ብህላውነትካ ንደቅኻ ትኸልል እግዚኣብሔር ምሳና ኣለኻ እሞ ልዕል በል። ተመስገን እግዚኣብሔር ቅዱስ። ሃሌሉያ፣ ሃሌሉያ። ጎይታ ምሳና ኣለኻ፣ ተመስገን። ህላውነትካ ኣብ ማእከልና ኣሎ፣ ተመስገን። ንሕና ኣመንቲ ኢና። ነቲ ንስኻ ኣብ ቃልካ ዝበልካዮ ነገር እንኣምን ኢና እግዚኣብሔር። ጸውዓኒ ክምልሰልካ እየ ኢልካና እግዚኣብሔር። እዚ መዓልቲ እዚ ሽምካ ክንጽውዕ ከለና ኣብ ማእከልና ከም ዘለኻ ኣሚንና ኢና ነምልኸካ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ተመስገን ጎይታ የሱስ፣ ተመስገን። ሃሌሉያ። ሃሌሉያ፣ ሃሌሉያ። ኣታ ትርኢ፣ ኣታ ትሰምዕ፣ ኣታ ትዛረብ፣ ኣታ ትድህስስ የሱስ። ኣታ ትርኢ፣ ኣታ ትሰምዕ፣ ኣታ ትዛረብ፣ ኣንታ የሱስ። ኣታ ትርኢ፣ ኣታ ትሰምዕ፣ ኣንታ ትዛረብ፣ ኣታ ትድህስስ ህያው ኢኻ ኣምላኽና። ኣታ ትርኢ፣ ኣታ ትሰምዕ፣ ኣታ ትሰምዕ፣ ኣታ ትዛረብ። ሃሌሉያ። ካብ ኣማልኽቲ መን ይመስለካ? ወላ ሓደ የለን ዝወዳደረካ፣ ዝወዳደረካ ወይስ ዝመስለካ? ወላ ሓደ የለን የሱስ በይንኻ። ሃሌሉያ። ካብ ኣማልኽቲ መን ይመስለካ? ወላ ሓደ የለን ዝወዳደረካ፣ ዝመሳሰለካ ወይስ ዝቐርበካ። ወላ ሓደ የለን የሱስ በይንኻ። ኣታ ትርኢ፣ ኣታ ትርኢ የሱስ፣ ኣታ ትሰምዕ፣ ኣታ ትዛረብ፣ ኣታ ትርኢ፣ ኣታ ትሰምዕ፣ ኣታ ትርኢ፣ ኣታ ትርኢ፣ ኣታ ትሰምዕ፣ ኣታ ትዛረብ፣ ኣታ ትድህስስ የሱስ፣ ኣታ ትርኢ፣ ኣታ ትሰምዕ፣ ኣታ ትዛረብ፣ ኣታ ትድህስስ። ካብ ኣማልኽቲ መን ይመስለካ? ወላ ሓደ የለን ዝወዳደረካ፣ ዝወዳደረካ፣ ዝመሳሰለካ። ወላ ሓደ የለን የሱስ። ሃሌሉያ፣ ሃሌሉያ፣ ሃሌሉያ። ወላ ሓደ የለን የሱስ በይንኻ፣ የሱስ። ወላ ሓደ የለን የሱስ በይንኻ ኢኻ። ወላ ሓደ የለን የሱስ በይንኻ ኢኻ። ሃሌሉያ፣ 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 ሃሌሉያ። እግዚኣብሔር ይመስገን። እቲ ዝርኢ ዝሰምዕ ኣምላኽ ምሳና ስለ ዘሎ በዚ ደስ ክብለና ይግብኦ እዩ። እግዚኣብሔር ይመስገን። ሃሌሉያ። ጸሎት ናብ ቅድሚኡ ከም ማንም ኣይሓልፍን እዩ። ዝርኢ ኣምላኽ ስለ ዘለዎ ብምዱብ ግዜኡ ክኽሕሰና እዩ። እግዚኣብሔር ይመስገን። ኣምላኽ ሳራ ኣምላኽና እዩ። እግዚኣብሔር ይመስገን። ክንድዚ ዓመታት ንእግዚኣብሔር ብዝተጸበይዎ ንኣብርሃም ብዘለዎ ኣይከዱን። እዚ ኣምላኽ እዚ ሕጂ እውን ህያው እዩ። እግዚኣብሔር ይመስገን። ኣምላኽና እዩ። ኣብ ቅድሚኡ ብሓዘን ይኹን ብሓጎስ ይኹን ዝቐረብናዮ ዘበለ ኩሉ ይሰምዕ ስለ ዝኾነ ክምልሰልና እዩ። እግዚኣብሔር ይመስገን። ብኣምላኽ ተስፋ ክንገብር ይግብኣና እዩ። ኣብ ቅድሚ እግዚኣብሔር ተስፋ ክንገብር ይግብኣና እዩ። ንእንዳ ኣብርሃም ነገራቶም ኩሉ ንእግዚኣብሔር ዘርኢ ኣይነበረን። እሱ ህያው ስለ ዝኾነ፣ እሳቶም ድማ እቲ እግዚኣብሔር ዝበሎም ኣጥቢቖም ስለ ዝሓዙ እግዚኣብሔር ይመስገን። ብናይ ሰብ መወዳእታ ኣብ እግዚኣብሔር መጀመርታ ኮይኑ ግን እግዚኣብሔር ይመስገን። ኣንዳ ኣብርሃም እንታይ ከም ዝኾነ ርኢና ኢና። እግዚኣብሔር ይመስገን። እዚ ኣምላኽ እዚ ኣምላኽና እዩ። ሃሌሉያ። ታሪኽ ኣይነምልኽን ኢና። ዝግበር ዝተባህለ ነገር ጽንጽዋያት ኣይነምልኽን ኢና። ቃል እግዚኣብሔር ከምዚ ኢሉ ኣሎ። ኣምላኽ እሱ ኣምላኽ እዩ። እግዚኣብሔር ይመስገን። ብግብርታቱ ርኢናዮ፣ ሕጂ እውን ርኢናዮ። እግዚኣብሔር ይመስገን። ስለዚ ኢና ነምልኽ። ሃሌሉያ፣ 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 ሃሌሉያ። ነምልኸካ እግዚኣብሔር፣ ንሰግደልካ እግዚኣብሔር፣ ንውድሰካ እግዚኣብሔር። ህያው በይንኻ ጥራይ ኢኻ። ህያው በይንኻ ጥራይ ኢኻ። ነገራት ኩሉ ሓሊፉ እዩ፣ ተወዲኡ፣ እስኻ ግን ህያው ኢኻ። ሃሌሉያ። ተመስገን፣ ተመስገን፣ ተመስገን። ሃሌሉያ። ኢየሱስ። ሃሌሉያ። ነዚ መዝሙር እዚ ብቅድሚ እግዚኣብሔር ክንዝምሮ ኢና። እግዚኣብሔር ይመስገን። ብርድኢት፣ ብርድኢት። ሃሌሉያ። እቲ ንስኻ እትዝክሮ ጎይታ ንስኻስ ተሓልየሉ። ወዲ ሰብሲ እንታዋይ እዩ? ብኽብርኻ ከሊልካና፣ ኣብ ምሕረትካ ኣጽሊልና፣ ከይንሕለል ንስኻ ምሳና፣ ከይንድፈር መንፈስካ ሂብካና። ንነብር ኣሎና ባቢሎና። እቲ ንስኻ እትዝክሮ ጎይታ ንስኻስ ተሓልየሉ። ወዲ ሰብሲ እንታዋይ እዩ? ብኽብርኻ ከሊልካና፣ ኣብ ምሕረትካ ኣጽሊልና፣ ከይንሕለል ንስኻ ምሳና፣ ከይንድፈር መንፈስካ ሂብካና። ንነብር ኣሎና ባቢሎና። የሱስ፣ የሱስ፣ የሱስ ኢለ ጸዊዐ፣ ወዲ ዳዊት ኢለ ጨሪሐ። ሰሚዕካዮ ንድምጸይ፣ ሓዲስካዮ ሓይለይ፣ ጸጊብካዮ ዝንጉተይ። የሱስ፣ የሱስ፣ የሱስ ኢለ ጸዊዐ፣ ወዲ ዳዊት ኢለ ጨሪሐ። ሰሚዕካዮ ንድምጸይ፣ ሓዲስካዮ ሓይለይ፣ ጽኒዕካዮ ስጉምተይ። ህይወተይ ምሳኻ ኣብ ህላውነትካ እናስተማቐረት፣ ክስጉም ሓይሊ ስኒቕዎ፣ ዛዘወ እምነተይ ኣበርቲዕዎ። እቲ ጥዑም ድምጽኻ ንልበይ ሕሹኽ ኢልዎ፣ በርቲዐ ክስጉም ሓይሊ ስኒቕዎ፣ ዛዘወ እምነተይ ኣበርቲዕዎ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ብሩኽ፣ ኢየሱስ ብሩኽ። ሃሌሉያ፣ ሃሌሉያ። እዚ ንነብሮ ዘሎና ምሕረትካ በዚሑልና እዩ። እዝስ ምሕረትካ እዩ። ሃሌሉያ፣ ተመስገን። ሃሌሉያ፣ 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 ሃሌሉያ። ተመስገን ኢየሱስ። ሃሌሉያ፣ ሃሌሉያ። ተባረክ ኢየሱስ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። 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 ኢየሱስ። ሃሌሉያ። እዝስ ምሕረትካ እዩ፣ ገለ ሕዋስ ዘይብሉ። እዝስ ምሕረትካ እዩ፣ ይሰብ ከቶ ዘይብሉ። እዝስ ምሕረትካ እዩ፣ ገለ ሕዋስ ዘይብሉ። እዝስ ምሕረትካ እዩ፣ ይሰብ ከቶ ዘይብሉ። ኩሉ ካባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ። ኩሉ ካባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ። እዝስ ምሕረትካ እዩ፣ ገለ ሕዋስ ዘይብሉ። እዝስ ምሕረትካ እዩ፣ ይሰብ ከቶ ዘይብሉ። እዝስ ምሕረትካ እዩ፣ ገለ ሕዋስ ዘይብሉ። እዝስ ምሕረትካ እዩ፣ ይሰብ ከቶ ዘይብሉ። ኩሉ ካባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ። ኩሉ ካባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ። ምስጋናይ ድማ ንዓኻ። ምስጋናይ ድማ ንዓኻ። ምስጋናይ ድማ ንዓኻ። እልልታይ ድማ ንዓኻ። ምስጋናይ ድማ ንዓኻ። እልልታይ ድማ ንዓኻ። ሽብሸባይ ድማ ንዓኻ። እልልታይ ድማ ንዓኻ። ኣምልኾይ ድማ ንዓኻ። እልልታይ ድማ ንዓኻ። እልልታይ ድማ ንዓኻ። እዝስ ምሕረትካ እዩ፣ ገለ ሕዋስ ዘይብሉ። እዝስ ምሕረትካ እዩ፣ ይሰብ ከቶ ዘይብሉ። እዝስ ምሕረትካ እዩ፣ ገለ ሕዋስ ዘይብሉ። እዝስ ምሕረትካ እዩ፣ ይሰብ ከቶ ዘይብሉ። ኩሉ ካባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ። ኩሉ ካባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ። ምስጋናይ ድማ ንዓኻ። ምስጋናይ ድማ ንዓኻ። እልልታይ ድማ ንዓኻ። እልልታይ ድማ ንዓኻ። ሽብሸባይ ድማ ንዓኻ። ኣምልኾይ ድማ ንዓኻ። ድማ ንዓኻ፣ ሽብሸባይ ድማ ንዓኻ፣ እልልታይ ድማ ንዓኻ። ሃሌሉያ። እቲ ጸልማት መታን ከይሕዘኒ፣ መዝሙር ሂብካ እንዲኻ ኣስጊርካኒ። እቲ ለይቲ መታን ከይውሕጠኒ፣ መዝሙር ሂብካ እንዲኻ ኣሕሊፍካኒ። በሲምካዮ እቲ ዝኸበደኒ፣ እናዘመርኩ ወጊሑ እቲ ለይቲ። በሲምካዮ እቲ ዝኸበደኒ፣ እናዘመርኩ ወጊሑ እቲ ለይቲ። እቲ ጸልማት መታን ከይሕዘኒ፣ መዝሙር ሂብካ እንዲኻ ኣስጊርካኒ። እቲ ለይቲ መታን ከይውሕጠኒ፣ መዝሙር ሂብካ እንዲኻ ኣስጊርካኒ። በሲምካዮ እቲ ዝኸበደኒ፣ እናዘመርኩ ወጊሑ እቲ ለይቲ። በሲምካዮ እቲ ዝኸበደኒ፣ እናዘመርኩ ወጊሑ እቲ ለይቲ። ወጊሑ እቲ ለይቲ፣ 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 ወጊሑ እቲ ለይቲ። እቲ ጸልማት መታን ከይሕዘኒ፣ መዝሙር ሂብካ እቲ ለይቲ መታን ከይሕዘኒ፣ መዝሙር ሂብካ እንዲኻ ኣስጊርካኒ። በሲምካዮ እቲ ዝኸበደኒ፣ እናዘመርኩ ወጊሑ እቲ ለይቲ፣ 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 ወጊሑ እቲ ለይቲ። እዝስ ምሕረትካ እዩ፣ ገለ ሕዋስ ዘይብሉ። እዝስ ምሕረትካ እዩ፣ ሰብ ከቶ ዘይብሉ። እዝስ ምሕረትካ እዩ፣ ገለ ሕዋስ ዘይብሉ። እዝስ ምሕረትካ እዩ፣ ሰብ ከቶ ዘይብሉ። ኩሉ ካባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ። ኩሉ ካባኻ፣ ኩሉ ብኣኻ፣ ምስጋናይ ድማ ንዓኻ። ምስጋናይ ድማ ንዓኻ። ምስጋናይ ድማ ምስጋናይ ድማ ንዓኻ። ምስጋናይ ድማ ምስጋናይ ድማ ንዓኻ። ኣምልኾ ድማ ንዓኻ። ኣምልኾይ ድማ ኣምልኾ ድማ ንዓኻ። ኣምልኾይ ድማ ሽብሸባይ ድማ ንዓኻ። ሽብሸባይ ድማ ሽብሸባ ድማ ንዓኻ። ሽብሸባይ ድማ ንዓኻ። ሽብሸባ ድማ ንዓኻ። ሽብሸባይ ድማ እልልታ ድማ ንዓኻ። እልልታ ድማ ንዓኻ። እልልታይ ድማ ንዓኻ። እልልታ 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 ድማ ንዓኻ። ብኽእለተይ ኣይኮነን ብሓይለይ፣ መንፈስካ እዩ ዝኾነኒ ዓቕመይ። የብለይን ደገፍካ ዘይብሉ፣ ኢድካ እያ ሰሪሓቶ ኩሉ። ክልተ ግዜ ከይከውን ድረተይ፣ ተማጊትካ ክልተ ግዜ ከይከውን ክረምተይ፣ ተማጊትካ ደው ኢልካ ኮይንካለይ። ብኽእለት ጀሚርካዮ ዘይትቕደም ጎይታ፣ ለዊጥካዮ ንሞት ናብ እልልታ። መጻጽኡ ቀሊል ኣይነበረን፣ ክድሕን እዩ ዝበለኒ የለን። መጻጽኡ ቀሊል ኣይነበረን፣ ክተርፍ እዩ ዝበለኒ የለን። ጀሚርካዮ ዘይትቕደም ጎይታ፣ ገልቢጥካዮ ንሞት ናብ እልልታ። ቀዲምካዮ ዘይትቕደም ጎይታ፣ ገልቢጥካዮ ንሞት ናብ እልልታ፣ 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 ንሞት ናብ እልልታ። መጻጽኡ ቀሊል ኣይነበረን፣ ክድሕን እዩ ዝበለኒ የለን። መጻጽኡ ቀሊል ኣይነበረን፣ ክተርፍ እዩ ዝበለኒ የለን። ቀዲምካዮ ዘይትቕደም ጎይታ፣ ገልቢጥካዮ ንሞት ናብ እልልታ፣ ንሞት ናብ እልልታ፣ እልልታ፣ ንሞት ናብ እልልታ፣ ንሞት ናብ እልልታ፣ ንሞት ናብ እልልታ፣ ንሞት ናብ እልልታ፣ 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 ንሞት ናብ እልልታ፣ ንሞት ናብ እልልታ፣ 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 ንሞት ናብ እልልታ፣ ንሞት ናብ እልልታ፣ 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 እልልታ። ኣዋጅ ብኣዋጅ ፈሪሱ፣ ቤተይ እልልታ መሊኡ። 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 እልልታ፣ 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 መሊኡ። እልልታ፣ መሊኡ። እልልታ፣ መሊኡ። እልልታ፣ መሊኡ። እልልታ፣ መሊኡ። ኣዋጅ ብኣዋጅ ፈሪሱ፣ ቤተይ እልልታ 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 መሊኡ። እልልታ፣ እልልታ፣ እልልታ መሊኡ። እልልታ መሊኡ። እልልታ መሊኡ። እልልታ መሊኡ። እልልታ መሊኡ። ሃሌሉያ፣ ሃሌሉያ፣ ሃሌሉያ። ጌታ ተመስገን። ሃሌሉያ። ኣሜን። ሃሌሉያ። ነገራት ሓሊፈ ዝኸደሉ፣ ንስደት ሓሊፈ ዝኸደሉ፣ ንጸላእቲ ጥሒሰ ዝኸደሉ፣ ኩነታተይ ሰጊረ ዝኸደሉ፣ መንፈሱ እዩ ኣብ ልዕለይ ኮይኑ ዘዘምረኒ፣ ሓይለይ ሓዲሱ። ቅብኣቱ እዩ ኣብ ልዕለይ ኮይኑ ዘዘምረኒ፣ ሓይለይ ሓዲሱ። ነገራተይ ሓሊፈ ዝኸደሉ፣ ኩነታተይ ሰጊረ ዝኸደሉ፣ ንቐጽርታ ሰጊረ ዝኸደሉ፣ ኩነታተይ ሰጊረ ዝኸደሉ፣ መንፈሱ እዩ ኣብ ልዕለይ ኮይኑ ዘዘምረኒ፣ ሓይለይ ሓዲሱ። ቅብኣቱ እዩ ኣብ ውሽጠይ ኮይኑ ዘዘምረኒ፣ ዘዘምረኒ ኣይፈርህን እየ ኣሎ እንዶ ምሳይ ንቕድሚት እዩ ኩሉ መንገደይ ከምቲ ዝመጾ እቲ ኣውሎ ንፋስ ተገኒሑ ብሓያል ስም የሱስ ኣየስጥማን እዩ መርከበይ ከቶ ጎይታ ህይወተይ ኣባኒ ዘሎ ኣይትሰጥምን እያ መርከበይ ከቶ ጎይታ ህይወተይ ኣባኒ ዘሎ ኣይፈርህን እየ ኣሎ እንዶ ምሳይ ንቕድሚት እዩ ኩሉ መገደይ ከምቲ ዝመጾ እቲ ኣውሎ ንፋስ ተገኒሑ ብሓያል ስም የሱስ ኣየስጥማን እዩ መርከበይ ከቶ ጎይታ ህይወተይ ኣባኒ ዘሎ ኣይትሰጥምን እያ መርከበይ ከቶ ጎይታ ህይወተይ ኣባኒ ዘሎ ኣሎ ምሳይ ኣሎ ምሳይ ኣማኑኤል ኣሎ ምሳይ ኣሎ ምሳይ ኣሎ ምሳይ ኣማኑኤል ኣሎ ምሳይ በይነይ ኣይኮንኩን ኣሎ ምሳይ ዝታትየኒ ኣሎ ምሳይ በይነይ ኣይኮንኩን ኣሎ ምሳይ ዝሕልወኒ ኣሎ ምሳይ በይነይ ኣይኮንኩን ኣሎ ምሳይ ዘታትየኒ ኣሎ ምሳይ በይነይ ኣይኮንኩን ኣሎ ምሳይ ዝሕልወኒ ኣሎ ምሳይ በይነይ ኣይኮንኩን ኣሎ ምሳይ ዘለምልመኒ ኣሎ ምሳይ በይነይ ኣይኮንኩን ኣሎ ምሳይ ዘጠጥዓኒ ኣሎ ምሳይ በይነይ ኣይኮንኩን ኣሎ ምሳይ ዝድግፈኒ ኣሎ ምሳይ በይነይ ኣይኮንኩን ኣሎ ምሳይ ዘታትየኒ ኣሎ ምሳይ። ሃሌሉያ። ልዕሊ ልዕሊ ማዕበል ዘኺደኒ ኣውሎ ንፋስ መጺኡ ዘየስጥመኒ ልዕሊ ልዕሊ ማዕበል ዘኺደኒ ኣውሎ ንፋስ መጺኡ ዘየስጥመኒ ቃል ኣሎኒ ዝተዋህበኒ ኣብ ልዕሊ ማያት ዘሰጉመኒ ቃል ኣሎኒ ዝተዋህበኒ ኣብ ልዕሊ ማያት ዘሰጉመኒ ልዕሊ ልዕሊ ማዕበል ዘኺደኒ ኣውሎ ንፋስ መጺኡ ዘየስጥመኒ ልዕሊ ልዕሊ ማዕበል ዘኺደኒ ኣውሎ ንፋስ መጺኡ ዘየስጥመኒ ቃል ኣሎኒ ዝተዋህበኒ ኣብ ልዕሊ ማያት ዘሰጉመኒ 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 ኣይፈርህን እየ ኣሎ እንዶ ምሳይ ንቕድሚት እዩ ኩሉ መንገደይ ከምቲ ዝመጾ እቲ ኣውሎ ንፋስ ተገኒሑ ብሓያል ስም የሱስ ኣየስጥማን እዩ መርከበይ ከቶ ጎይታ ህይወተይ ኣባኒ ዘሎ ኣይትሰጥምን እያ መርከበይ ከቶ ጎይታ ህይወተይ ኣባኒ ዘሎ ኣየስጥማን እዩ መርከበይ ከቶ ጎይታ ህይወተይ ኣባኒ ዘሎ ኣይትሰጥምን እያ መርከበይ ከቶ ጎይታ ህይወተይ ኣባኒ ዘሎ ኣይትሰጥምን እያ መርከበይ ከቶ ጎይታ ህይወተይ። ኣይትሰጥምን እያ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰጉመኒ። ኣየጥሕላን እዩ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣይትሰጥምን እያ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣየስጥማን እዩ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ኣይትሰጥምን እያ መርከበይ ከቶ፣ ጎይታ ህይወተይ ኣብኣ እንድዩ ዘሎ። ሃሌሉያ፣ ሃሌሉያ። ኣይትሰጥምን እያ መርከብና ከቶ፣ ጎይታ ህይወትና ምሳና ስለ ዘሎ። መርከብና ኣይትሰጥምን እያ። ሃሌሉያ፣ ሃሌሉያ። የዕብየካ እግዚኣብሔር ብህልውናኻ ተረስርስ። እግዚኣብሔር፣ ሃሌሉያ። ንስኻ መሓርን ጸጋውን ብምሕረት ብዙሕ እግዚኣብሔር ተመስገን። ሃሌሉያ። ተባረኽ፣ ልዕል በል እግዚኣብሔር። ነኽብረካ፣ ንውድሰካ ኣሎና፣ ነዕብየካ ኣሎና ማለትና ኮይኑ ንባርኸካ ኣሎና እግዚኣብሔር። ሃሌሉያ። ኢየሱስ፣ ሃሌሉያ። ተመስገን እግዚኣብሔር፣ እንዳፈሰስናሉ እግዚኣብሔር ይመስገን። እሱ ምሳና ኣሎ ንብል እንተ ደኣ ኮይንና፣ ንእግዚኣብሔር ዝግብኦ ዕቤት እንዳሃብና እስከ እግዚኣብሔር ይመስገን። ሃሌሉያ። ክብሪ ይግባካ፣ ክብሪ ይግባካ፣ ኩሉ ትብል ኤልሻዳይ ኢኻ፣ ኩሉ ትኽእል ኤልሻዳይ ኢኻ። ኤልሻዳይ ኣምላኽ በይንኻ ኢኻ። ኤልሻዳይ። ምስቶም ናይ ሰማያት ኩሎም ሰራዊትካ ቅዱስ፣ ቅዱስ፣ ቅዱስ እናበልና ነምልኸካ። ሃሌሉያ። እግዚኣብሔር፣ እግዚኣብሔር መሓርን ጸጋውን በዓል ዓመፃ። እግዚኣብሔር፣ እግዚኣብሔር ንኹራ ደንጓይ ንከይትጠዓስ። እስከ እግዚኣብሔር፣ እግዚኣብሔር፣ እግዚኣብሔር መሓሪ ጸጋውን በዓል ዓቢ ዛህሪ። እግዚኣብሔር፣ እግዚኣብሔር ንኹራ ደንጓይ ንከይትጠዓሲ። እግዚኣብሔር፣ እግዚኣብሔር መሓሪ ጸጋውን በዓል ዓቢ ዛህሪ። እግዚኣብሔር፣ እግዚኣብሔር ንኹራ ደንጓይ ንከይትጠዓሲ። ኩሉ ግዜ ትርሕርሕ፣ ኩሉ ግዜ ትምሕር፣ መታን ኩሉ ፈርሃካ ይቕሬታ ኣሎ ምሳኻ። ኩሉ ግዜ ትምሕር፣ ኩሉ ግዜ ትምሕር፣ መታን ኩሉ ፈርሃካ ይቕሬታ ኣሎ ምሳኻ። ኩሉ ግዜ ትምሕር፣ ኩሉ ግዜ ትምሕር፣ መታን ኩሉ ፈርሃካ ይቕሬታ ኣሎ ምሳኻ። ሃሌሉያ። ኩሉ ግዜ ትምሕር፣ ኩሉ ግዜ ትምሕር፣ መታን ኩሉ ፈርሃካ ይቕሬታ ኣሎ ምሳኻ። ኩሉ ግዜ ትምሕር፣ ኩሉ ግዜ ትድንግጽ፣ መታን ኩሉ ፈርሃካ ይቕሬታ ኣሎ ምሳኻ። ብምሕረትካ እናተደነቅኩ፣ ብምሕረትካ እናተደነቅኩ፣ ብምሕረትካ እናተደነቅኩ፣ ኣብ መቕደስካ ሕጂ እውን ብምሕረትካ፣ ብምሕረትካ እናተደነቅኩ፣ ብምሕረትካ፣ ብምሕረትካ፣ ብምሕረትካ እናተደነቅኩ፣ ኣብ መቕደስካ ሕጂ እውን ይኣቱ። ብምሕረትካ እናተደነቅኩ፣ የሱስ፣ ብምሕረትካ እናተደነቅኩ፣ እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ሓይለይን ህይወተይን እዩ፣ ካብ መን እየ ዝስንብድ? ገበርቲ እከይ ንስጋይ ክውሕጡ ሓደጋ ምስ ወደቖኒ፣ ወደረኛታት ጸላእተይ ባዕላቶም ተዛብዑ እሞ ወደቑ። ክቃወመኒ ኢሉ ኣራዊት እንተ ዝሰፍር፣ ልበይ ኣይፈርህን እዩ። ኲናት እንተ ተለዓለኒ እውን ዝለዓለ እምነት ኣለኒ። ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሽጢ ድንኳኑ ክኽውለኒ፣ ኣብ ከውሒ ልዑል ከብለኒ እሞ፣ ንእግዚኣብሔር ሓንቲ ነገር ለሚነ፣ ውቃበ እግዚኣብሔር ንምርኣይሲ፣ መቕደሱ እውን ንምምርማርሲ፣ ምሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ። ዘለዓለማዊ እግዚኣብሔር ኣምላኽና ነመስግነካ ኣለና በዚ ረድፊ እዚ። ነቲ ዓቢ ስምካ ክብሪ ንህብ ኣለና። ዎ እግዚኣብሔር ኣቦ ዝመስለካ ሓደ ኣምላኽ የለን። ብወድኻ ብኢየሱስ ክርስቶስ ጌርካ ውሉድካ ክንከውን ናይ ውልድነት መሰል ዝሃብካና፣ ካብቲ ሃብታም ዝኾነ ምሕረትካን ጸጋኻን እግዚኣብሔር ንዓና ክትግለጽ ስለ ዝፈተኻ፣ ብምሕረትካ ስለ ዝጠመትካና እግዚኣብሔር፣ ነቲ ሓደ እንኮ ወድኻ ብምሃብ ኣፍቂርካና እግዚኣብሔር፣ ኣብ ቤትካ ድማ እግዚኣብሔር ክንቀውም፣ ኣብ ደንበኻ ክንከውን እግዚኣብሔር ምሕረትካ ስለ ዝዓዘዘልና እሞ እግዚኣብሔር ነመስግነካ ኣለና። ምሕረትካ፣ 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 ኦ ምሕረትካ፣ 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 ምሕረትካ። ሃብታም ዝኾነ ብምሕረት፣ ምሕረቱ ንዘለዓለም ይነብር እግዚኣብሔር። ሃሌሉያ። ምሕረትካ፣ ምሕረትካ፣ ምሕረትካ። እስኪ ምሕረቱ እንዳስተንተንኩም ኣብ ውሽጥኹም፣ ሃሌሉያ። ምሕረትካ፣ ምሕረትካ፣ ምሕረትካ። ካብ ህይወት ዝዓቢ ልውህነትካ እግዚኣብሔር። ካብ ህይወት ዝዓቢ ልውህነትካ እግዚኣብሔር። ኣታ ደንጋጺ ኣምላኽ፣ ኣታ ለዋህ ኣምላኽ። ናትካ ክንከውን፣ ካህንካ ክንከውን እግዚኣብሔር ብደምካ ዝዓደግካና ናትካ ውሉድ ኢና እግዚኣብሔር። ስማዕ ሰይጣን፣ ሃሌሉያ። ውሉድ ኣምላኽ ኢና ንሕና እግዚኣብሔር። ናይ ኣምላኽ ኢና ንሕና። የስ። ኣብቲ ናቱ ቀጽሪ ኢና ንሕና። ከም ኣንበሳ እኳ ተጓዘምካ፣ ናይ እግዚኣብሔር ሓይሊ፣ ዲናሞስ ዝኾነ ሓይሊ ናይ እግዚኣብሔር ኣብቲ ማእለያ ዘይብሉ ኣቕሓ ዘቐመጥካ፣ ሕሩያት ወለዶ ክንኮነካ ኢልካ እግዚኣብሔር ዝሓረኻና ቅዱሳት ህዝቢ ኢና እሞ እግዚኣብሔር ናትካ ኢና። ጸላኢ እናሰምዐ ናትካ ኢና እግዚኣብሔር። ስለ ጉስነትካ፣ ስለ ሓልዮትካ ነመስግነካ ኣለና በዚ ረድፊ እዚ እግዚኣብሔር። ከምቲ ባርያኻ ዝበሎ እግዚኣብሔር ጓሳይ ዝጎድለኒ የብለይ፣ ናብ ልሙዕ ሻኻ ኣውዕለኒ ዝበልካ፣ ናብ ዝዓርፈሉ ማይ መርሓኒ። ንሱ ንነብሰይ የህድኣ፣ ምእንቲ ስሙ ኢሉ ድማ መገዲ ጽድቂ መርሓኒ። በትርኻን ምርኩስካን መጸናንዒ እዩ። ብርባርባ ኣድነ ሞት እኳ እንተኸድኩ ካብ ክፉእ ኣይፈርሕን። ንሱ ኣብ ገጽ ጸላእተይ መኣዲ ይሰርዓለይ። ንርእሰይ ዘይቲ ይለኽዮ፣ ጽዋይ ድማ የንጀርብብ ኣሎ። ሃለሉያ። ሓቅኻን ሳህልኻን ኣብ ምሉእ ዕድመ ይስዕባኒ እሞ፣ ኣነ ድማ ኣብ ቤት እግዚኣብሔር ንዘለኣለም ናትካ ሕሩይ ኣቕሓ ኮይነ ይነብር እግዚኣብሔር። ናትካ ሕሩይ ኣቕሓ ኮይነ ይነብር እግዚኣብሔር። ህዝቢ ኣምላኽ ስማዕ፣ ተደንግጽ ሰብ ኣይኮንካ፣ ንስኻ ፍሉይ ኢኻ። ኣምላኽ ዘለካ ፍሉይ ህዝቢ ኢኻ እስኻ። ሓይሊ እግዚኣብሔር ዘለካ ፍሉይ እስኻ። ኣይትፍራህ። ዋልታኻ ንሱ እዩ። ጸግዕኻ ንሱ እዩ። የስ። ተመስገን እግዚኣብሔር። እግዚኣብሔር ኣቦ፣ እሳት ዝኾነ ነበልባል ዝኾነ ሓይልኻ ክግለጽ ሕጂ እውን እግዚኣብሔር። ህዝብኻ ናባኻ መጺኡ ኣሎ እሞ እግዚኣብሔር፣ ሓንቲ ነገር ከየዕጠቅካ ንኸንቱ ኣይትመልሶን ኢኻ እሞ እግዚኣብሔር፣ ከምቲ ድሌት ልቡ፣ ከምቲ ፍቓድካ ኣብኡ ይኹን እግዚኣብሔር። መልሰሉ እግዚኣብሔር። ሕንቅል ሕንቅሊተይ ትፈትሕ ኣምላኽ፣ ቁጻር ትፈትሕ ኣምላኽ ንስኻ ኢኻ እሞ እግዚኣብሔር መልሰሉ። ተመስገን እግዚኣብሔር ኣቦ። ሎሚ እውን ብቓልካ ጌርካ ተዛረበና። እቲ ዘይሓልፍ ቃልካ፣ ንዘለኣለም ዝነብር ቃልካ እግዚኣብሔር ተዛረበና። ቃልካ ንእግረይ መብራህቲ ንመገደይን ብርሃን እዩ ከም ዝበሎ ባርያኻ ዳዊት እግዚኣብሔር። ብቓልካ ጌርካ እግዚኣብሔር ብርሃን ኣብርሃልና። በቲ ብርሃንካ ብርሃን ክንበርህሲ ብርሃንካ ኣብርሃልና እግዚኣብሔር። ሃለሉያ። ተመስገን እግዚኣብሔር። ኩሉ ክብሪ ንስኻ ተጠቕሊሉ ንዓኻ እግዚኣብሔር፣ ናባኻ እግዚኣብሔር፣ ኩሉ ብኣኻን ናባኻን እሞ እግዚኣብሔር በዚ ረድፊ እዚ ክበር ኣባና፣ ኣብ መንጎና ክበር እግዚኣብሔር፣ ኣብ ጉባኤኻ ክበር እግዚኣብሔር። ተመስገን እግዚኣብሔር። ኩሉ ክብሪ ንዓኻ ይኹን እግዚኣብሔር። ተመስገን። ሃለሉያ። ሃለሉያ። ክብሪ ንኣምላኽ ይኹን። እግዚኣብሔር ተመስገነ ይኹን። ኩልና ከመይ ቀኒና? ኣምላኽና ሰናይ እዩ። እንቋዕ ኩልና ናብ ቤት እግዚኣብሔር ብሰላም መጻና። ኣሜን። የሱስ ክርስቶስ ጎይታ እዩ። እስኪ ነቲ ኣብ ጎንኹም ዘሎ ገጽካ ንምርኣይሲ ኣነ ሕጉስ እየ በልዎ። ገጽካ ብምርኣይ ሕጉስ እየ በልዎ። እወ፣ ክርስትያን ሕጉስ ክኸውን ኣለዎ። ክርስትያን ሕጉስ ክኸውን ኣለዎ። ኣሜን። ሕጉስ ክኸውን ኣለዎ ክርስትያን እየ ዝብል ዘለኹ። ኣታ ሕጉስ ክኸውን ኣለዎ ክርስትያን እየ ዝብል ዘለኹ። ሕጉስ ክኸውን ኣለዎ ክርስትያን። ኩሉ ሳዕ ተሓጎሱ። ብጎይታ ኩሉ ሳዕ ተሓጎሱ። ኣሜን። ያ ነገራት ብዝተፈላለየ ክጽንክር ይኽእል እዩ። ግን እቲ እግዚኣብሔር ኣብ ውሽጥና ዘቐመጦ ሓጎስ ብማንም ብማንም ኣይበጽሓን እዩ። በቃ ማዕበላት ክመጽእ ከሎ ኣይመጽን ማለት ኣይኮነን፣ ክመጽእ ይኽእል እዩ። ግን ኩሉ ሳዕ ብዓይኒ መን ረኣይዎ? ብዓይኒ ክርስቶስ ረኣይዎ። ኩሉ ክሓልፍ እዩ። ኣሜን። ክብሪ ንኣምላኽና ይኹን። ኣጋይሽ ኣለኹም ዲኹም ንመጀመርያ ግዜ ድመጻኹም? ክንላለየኩም ኣብቲ ዘለኹምዎ እንተ ደኣ ተሲእኹም ተላሊኹምና ንኽብሪ ኣምላኽ። ኣለኹም ኣጋይሽ? የለናን ኣጋይሽ? ኦኬ፣ ገሻ ቀንያ። እንቋዕ ብሰላም መጻእክን። ካልኦት ኣለኹም? የለናን? ትማሊ ፓስተር ቢንያም ብዛዕባ ወንጌል ኢና ዝዛረብ ነይሩ። ሓያል ዝኾነ በቃ እታ ፖይንት ዝኾነት ናይ ክርስትያን ዝዛረበና ነይሩ። ወላ ንዓይ ኩሉ ግዜ ጾር ትኾነኒ፣ ግን ከኣ ሓይሊ ዘድልዮ ንማንም ሰብ ዝገርም። ኣምላኽ ንዓኻ ከድሕነካ ከሎ ስቕ ኢሉ ኣይኮነን ኣድሒንካ። ንርእስኻ ኣድሒንካ ንብዙሓት ድማ ንበረኸት ክትከውን ከተድሕን እዩ ምጺእካ። እታ ዕላማ ንሳ እያ። ማንም ክርስትያን ኣብ ስራሕና ድዩ ከምቲ ዝብለና ነበረ ትማሊ ማለት እዩ። ደሓን ክቕጽሎ እዩ እቲ ትምህርቲ ባዕሉ። ኣምላኽ ዝተመስገነ እዩ። ስለዚ ሰባት ወንጌል ንንገር፣ ሓደሽቲ ሰባት ነምጽእ። ኣሜን። ንሰማማዕ ዲና? እስኪ ኢድኩም ሓፍ ኣብሉ ንሰማማዕ። በቃ ጻውዒትና ንሱ እዩ፣ ካልእ ምንም ጻውዒት የብልናን። በቃ ሰባት ንኸድሕን እዩ ጸዊዕና። ንርእስና ኣድሒንና ሰባት ከኣ ከነድሕን። እዚኣ እታ ጻውዒትና። ክብሪ ንኣምላኽ ይኹን። ሕራይ፣ ጋሻ ኣለና ኣብ ማእኸልና። ትማሊ እውን ጽቡቕ ኣገልግሎት ኣገልጊልና። ፓስተር ቢንያም ንፈትዎ ሓውና ኣብ ማእኸልና ተረኺቡ ኣሎ። ክብሪ ንኣምላኽ ይኹን። እስኪ ተቐበሎ። ክብሪ ንኣምላኽ ይኹን። ኣዚና ንፈትዎ ኣገልጋሊ ሓውና እዩ። ከምኣቶም ይብዝሑልና ኣብዚ ዘመን እዚ ይብዝሑልና ከምኣቶም። ሕራይ ስሊኦም ከኣ ንጸሊ ኩሉ ግዜ። ሕራይ፣ መተንባህታ ኣለዋኒ፣ መተንባህታ፣ እዚ ሰሙን ኩሉ ሳዕ ከምቲ ንገብሮ ጾምን ጸሎትን ኣለና። ድሓር ኣብታ ትመጽእ ዘላ ሰንበት እውን ብሓንሳእ ኮይንና ድራር ጎይታ ክንወስድ ኢና። ካልእ ኣብ ኣፕሪል 4 ፍሉይ መደብ ንዘይተመርዓዉ ኣለውና ኢሎምና ኣለዉ፣ እቶም ናይ ሽማግለ ናይ ሰብ ሓዳር። ንኹልኻትኩም ይምልከት ኢሎም ኣለዉ። ነቶም ዝተመርዓኹም ድዩ ዋላ ነተ ዘይተመርዓኹም ተኽኢልኩም ኩልኻትኩም ምጹ፣ ፍሉይ መደብ እዩ ዘለና ይብሉ ኣለዉ። ብፍላይ ከኣ ነቶም ደቅና ንስደዶም። ነቶም ደቅና ነቲ ትምህርቲ ንዓታቶም ሞር ስለ ተዳልዩ ዘሎ ነቶም ደቅና ድማ ንስደዶም። ኣምላኽ ይመስገን። ካልእ ኣፕሪል 3 4 እውን ጋራጅ ሴል ኣሎ። ምውጻእ ገንዘብ ከምቲ ኩሉ ግዜ ንገብሮ ንድኻታት ማለት እዩ። ስለዚ እዚኣ እውን ኣብ መደብኩም ኣእትውዋ፣ ከም ኣይትረስዕዋ። ኣፕሪል 3ን 4ን ዓርብን ቀዳምን እዩ ዝኸውን ዘሎ ማለት እዩ። ካልእ ኮንፈረንስ እውን ኣብ ኣፕሪል 17፣ 19፣ ኣዚና ንፈትዎ ኣቦና ሓውና ፓስተር ኢሳቅ እውን ንኣፕሪል 17፣ 19 ከገልግለና ክመጽእ እዩ። ጸጉ ከካፍለና ክመጽእ እዩ። ነዚ እውን ኣብ መደብኩም ኣእትውዎም። ሓዳሪ ጸሎት እውን ናይ ደቅና ማርች 27፣ ዓርቢ ማለት እዩ። ናይ ደቅና ሓዳሪ ጸሎት እውን ኣሎ። ኩላትና ንሳተፎ እቲ ቤተክርስትያን ፕሮግራም ተውፅኦ ማለት እዩ። እዚአን እየን ዘለዋተን መተንባህታ። ንመንፈስ ቅዱስን ንቢኒ ሓወይን እዚ ቦታ እዚ ክገድፎ እየ። ብዛዕባ መጽሓፍ ባዕሉ ክዛረበኩም እዩ ደሓን። ኣስፍሕ ኣቢሉ ንዓ ቢኒ ሓወይ ናብዚ። ሰላም ንዓኻትኩም ይኹን። ከመይ ኣለኹም? ደሓን ዶ ኣለኹም? ሃገር ከመይ ኣሎ? ቆልዑ ከመይ ኣለዉ? ኩሉ ሰላም ዶ ኣሎ? ኣምላኽ ይመስገን። ኣብ ማእከልኩም ብምህላወይ ንኣምላኽ ኣመስግኖ። ናይ እግዚኣብሔር ምሕረት፣ ናይ እግዚኣብሔር ረድኤት በዚሑለይ ኣብ ቅድሜኹም ደው ኢለ ኣለኹ ማለት እዩ። ቀሊል ኣይኮነን ኣብ ቅድሚ ህዝቢ ኣምላኽ ደው ክትብል። ምሁራት ስለ ዝኾንኩም፣ ትሕዝቶ ስለ ዘለኩም፣ ካልእ ካልእ ስለ ዝኾንኩም ኣይኮነን። ብደም ክርስቶስ ዝዓደግኩም፣ ኣብ ቅድሚ እግዚኣብሔር ክቡራት ህዝቢ ስለ ዝኾንኩም፣ ኣብ ቅድሜኹም ደው ኢልካ ምግልጋል ክብረት እዩ። እና ንኣምላኽ ኣመስግኖ። ኣብ ማእኸልና ሎሚ ፓስተር መስፍን የለን። ፓስተር መስፍንን ነዞም መራሕቲ ቤተ ክርስቲያን፣ ላዕለዎት ጓሶት ናይ ቤተ ክርስቲያንን የመስግን ኣለኹ። ዕድል ስለ ዝሃቡኒ ማለት እዩ ኣብ ማእኸልኩም ደው ክብል። ሰብ መድረኹ ክኸፍተልካ ካብኡ ዝዓቢ እምነት የለን። ሎሚ ከበላሹ ይኽእል ዋላ ከጥዒ ይኽእል ማለት እዩ። ስለዚ ከምዚ ዓይነት ዕድል ስለ ተኸፍተለይ ድማ የመስግን ኣምላኽ። ኣምላኽ መስገነ ይኹን። ክልተ ነገር ኢና ክንገብር። ሓንቲ ሰዓት እያ እታ ዘላትኒ። ኣብዛ ዝሃላህኒ ሰዓት ማለት እዩ፣ እታ ናይ መጀመርታ ክፋል ኣብቲ ልበይ ዘሎ ቃል ኣምላኽ ሸር ክገብረኩም እየ። ደሓር ድማ ብዛዕባ እዛ መጽሓፍ እዚኣ ክዛረብ እየ ማለት እዩ። ካብ ዘለናዮ ክንትንስእ ኢና። ቢንያም እየ ዝበሃል፣ በዓልቲ ቤት ኣለሃኒ፣ ፀሃይ ትበሃል፣ ኣርባዕተ ቆልዑ ድማ ኣለውኒ፣ ግሎርያ፣ ኤዎድያ፣ ማታንያ፣ ሶፋንያ ዝበሃሉ ማለት እዮም። እግዚኣብሄር ባሪኽና፣ ሓደ ኮይንና ንኣምላኽ ነገልግሎ ኣለና ማለት ኢና። ክንጽሊ ከለና ሎመዓልቲ ኤክስፔክት ግበሩ ካብ እግዚኣብሄር። እንታይ ኢና ኤክስፔክት ክንገብር ተልኩምኒ፣ ብውሕዱ ማለት እዩ፣ ኣምላኽ ክጥቀመልኩም። ኣሜን ዶኒ? እስኪ ኣምላኽ ክጥቀመለይ እስከ በሉ። ኣምላኽ ክጥቀመለይ እስከ በሉ። እዚኣ ሕዝዋ እሞ ነዘን ቃል እዚኣተን ክፍጸማለን ኣብ ህይወትና ሲ ንዑ ክጠቕመና ዝኽእል መልእኽቲ ኢና ሎሚ ክንርኢ ማለት ኢና። ኣብ ኢዮብ 22 ፍቕዲ 28፣ 29፣ 30 እዚአን ኣብ ህይወትና ክፍጸማ ምእንቲ። እታ ቃል ከምዚኣ ትብል፣ ዝሓሰብካዮ ዘበለ ክሰልጠካ፣ ብርሃን እውን ኣብ መገድኻ ክበርሃልካ እዩ። እንተ ኣዋረዱኻ ናብ ላዕሊ ክትብል ኢኻ። ነቲ ትሑት ሰብ ከናግፎ እዩ። ንሱ ንንጹህ ድማ ከናግፎ እዩ። ብንጽህና ንዘይነጽሀ ድማ ከናግፎ እዩ። ብንጽህና ኣእዳውካ እዩ እንታይ ዝገብር? ዘናግፍ። ኣሜን ዶኒ? ተቐዳመይቲ እንታይ ትብል? ብርሃን ኣምላኽ ቀቀድሜኻ ስለ ዘሎ ሲ ክቐንዓካ እዩ። ኣሜን ዶኒ? በቲ ብርሃን ኣምላኽ ተመሪሕካ ክትወፅእ ከለኻ ሲ ምስላጥ ኣብ ህይወትካ ክኸውን እዩ። ክንደይ ኣለኹም ነዚ ትደልዩ? ኣምላኽ ዝተመስገነ ይኹን። ካልኣይ ከዓ ኣይክትክደንን ኢኻ፣ ኣይክትወሓጥን ኢኻ። ኧረ ኣሜን እባኒ። ኣይክትድፈንን ኢኻ። ኧረ ኣሜን እባኒ። እንተ ኣዋረዱኻ፣ ሲስተም ክጸቕጠካ እንተደለየ፣ ጭንቀት ክጸቕጠካ ተደለየ፣ ኩነታት ክጸቕጠካ እንተደለየ ሲ በሎኽ ኢልካ ክትወፅእ ኢኻ። ንላዕሊ ገጽካ ክትወፅእ ኢኻ፣ ክትደምቕ ኢኻ ኢሉ። ኧረ ኣሜን እባኒ። እታ ሳልሰይቲ ድማ እግዚኣብሄር ሲ ባእዳውካ ክጥቀም እዩ። ንንጹሃት ሰባት ከናግፎም እዩ፣ ንዘይነጽሁ ድማ ከናግፎም እዩ፣ በእዳውካ ድማ እዩ ዘናግፎም ይብል ኣሎ። ንኣምላኽ ክብሪ ንሃቦ። ሃሌሉያ። እዚ ክኸውን እንተኾይኑ ግን ኣብቲ ላዕሊ ኮንቴክስት ምሕላው ብጣዕሚ ጽቡቕ እንድዩ። እዚ ነገር እዚ ኣብ ህይወትካ ክኸውን እንተኾይኑ ግን ኣብ 21 ኣንብብዎ። ውጽኢት ናይ 21 እዩ። ካብኡ ጀሚርኩም ረኣይዎ ኢኹም። እምበኣር ምስኡ እንታይ ግበር ኢኻ? ተፋቐር ኢኻ፣ ብሰላም ንበር፣ በዚ ጽቡቕ ክትረክብ ኢኻ። ካብ ኣፉ ደኣ ሕጊ ተቐበል፣ ንቓል እውን ኣብ ልብኻ እንታይ ግበሮ? ዕቆሮ። ስለዚ ምስ ቃል ኣምላኽ ኣይትበኣስ ኢኻ። ምስ ቃል ኣምላኽ ኣይትጋጮ ኢኻ። ምስኡ ተተሰማሚዕካ፣ ምስ ቃሉ እንድሕር ተሰማሚዕካ፣ ካብ ኣፉ ድማ ሕጊ ተተቐቢልካ፣ ንቓሉ ድማ ኣብ ልብኻ ተዓቑርካዮ ሲ ብርሃን ቀቀድሜኻ ክወፅእ እዩ፣ ክቐንዓካ ድማ እዩ። ኣሜን ዶኒ? ብኹነታት ተዋሒጥካ ኣይክተርፍን ኢኻ፣ ንላዕሊ ኣቢልካ ክትወፅእ ኢኻ። እግዚኣብሔር ድማ በእዳውካ ክጥቀም እዩ። ንጸሊ ኩላትና። መንፈስ ቅዱስ ኣብ ማእኸልና ብኽብሪ ተመላለስ። ንጽዋዓካ ኣለና፣ ንጽዋዓካ ኣለና። መልክዕና፣ ውቃበና፣ ሙቐትና፣ ጸባቐና ምህላው ናትካ እዩ። ኣብ ማእኸልና ብኽብሪ ተመላለስ፣ ብሓይሊ ተመላለስ። ሓሚማ ዝመጸት ነፍሲ ሎሚ ትፈወስ። ተጨኒቓ ዝመጸት ነፍሲ ሎሚ ትጸናናዕ። ብዝኾነ ይኹን ዓይነት ማእሰርቲ ተኣሲራ ዝመጸት ነፍሲ ሎሚ ነጻ ትኹን። ኣዲክሽን ዘለዎም ሰባት ካብ ኣዲክሽን ይፈትሑ ብሽም ኢየሱስ ክርስቶስ ሕያው ስም። ብሞት በጃነትካ በቲ ኣብ መስቀል ዝተሰርሐ ናይ መስቀል ስራሕ ናይ ደም ሕማም ይፈወስ፣ ናይ ማህፀን ሕማም ይፈወስ፣ ኣብ ኣጻጽምቲ ዘሎ ሕማም ይፈወስ፣ መርዘን ርእሲ ይፈወስ፣ ዝጎበጠ ኣጽምቲ ይቕናዕ፣ ተጽዕኖ ዘበለ ኩሉ ይገፈፍ፣ ጸልማት ካብ ህዝብኻ ይገፈፍ። በቲ ዝኸውን ዘበለ ኩሉ ንዓኻ ክብሪ ንህብ ኣለና። እግዚኣብሔር ኣምላኽና ተመስገን። ኣሜን። ደው ኢልኩም ከለኹም መጽሓፍ ቅዱስኩም ከምዚ ናተይ ወረቐት ሒዝኩም ዝመጻኹም እስኪ ሓፍ ኣብልዎ። ኦራይ፣ ክብሪ ንኣምላኽ ይኹን። ኣብዚ ቤተ ክርስቲያን ብዙሕ መጽሓፍ ቅዱስ ርእየ ኣለኹ፣ በበይኑ ዝዓይነቱ ማለት እዩ። ሰንበት መጽሓፍ ቅዱስ ረሲዕዎ ዝመጸ ትቐምጥሎም ኢኹም እሞ ገዚኦም ክኸዱ ምእንቲ። ሕራይ ዶኒ? ከምኡ ጀሚርና ኣለና። እዚ እስከ በሉ መጽሓፍ ቅዱሰይ እዩ፣ ቃል ኣምላኽ ድማ እዩ። ንእግረይ መብራህቲ፣ ንመገደይ ድማ ብርሃን እዩ። ሎም መዓልቲ ብዝተኸፍተ ኣእምሮ፣ ብዝተኸፍተ ልቢ ቃሉ ክሰምዕ መጽየ ኣለኹ። ኮፍ በሉ፣ እግዚኣብሔር የኽብርኩም። ኦኬ፣ ናይ ቀዳማይ ክፋል ኣገልግሎትና መልእኽቲ ይሁዳ ክንግንጽል ኢና። ጎረቤት ራእይ ዮሃንስ እያ ዘላ ዘይትፈልጥዋ፣ ኣብቲ ናይ መወዳእታ መጽሓፍ ቅዱስ ኣብኣ ኢና ክንርኢ ሎም መዓልቲ ማለት እዩ። እቲ ብምሉኡ እቲ መጽሓፍ ክንሪኦ ኣይንኽእልን ኢና፣ ግን ንእሽተይ ድሕር ባይታ ናይቲ መጽሓፍ ክበኩም እሞኒ እቲ መጽሓፍ ክነጽንዖ ንኽእል ኢና። እዛ መጽሓፍ ቅዱስ እዚኣ፣ ይሁዳ ሓዊ ጎይታና ኢየሱስ ክርስቶስ ዝጸሓፋ እዩ። ይሁዳ ሓዊ ጎይታና ኢየሱስ ክርስቶስ ፍርቂ ሓዉ ማለት እዩ። ካብቶም ብድሕሪ ክርስቶስ ምውላዱ ካብኣ ካብ ማርያም ዝተወልዱ ማለት እዩ። እዚ ይሁዳ እዚ መብዛሕቶም ዳርጋ ኩሎም ማለት እዩ ክርስቶስ ብስጋ ኣብዚ ምድሪ እዚ እንዳተመላለሰ ከሎ ክሳብ እቲ ተሰቒሉ ዝትንስእ ኣይደሓኑን ነይሮም። እምበሺ፣ ነቲ ንሱ ዝገብሮ ዝነበረ ኣገልግሎት ኣይቀበልዎን እዮም ነይሮም። ብብዙሕ መገዲ ይጻረርዎ ነይሮም እዮም። ብድሕሪ ትንሳኤኡ ግና ኩላቶም ናብ ምድሓን መጺኦም እዮም። ያዕቆብ ሓዊ ጎይታና ኢየሱስ ክርስቶስ ነታ ኣብ ኢየሩሳሌም ዝነበረት ቤተ ክርስቲያን ከም ጓሳ ኮይኑ ዝመርሕ ዝነበረ እቲ ጻድቕ እናተባህለ ዝፍለጥ ወይ ድማ እግሪ ገመል ተባሂሉ ዝፍለጥ ኣዝዩ ናይ ጸሎት ሰብን ቅኑዕ ናይ ጽድቂ ሰብን እዩ ነይሩ። ይሁዳ ድማ ካብቶም ብድሕሪኡ ኣገልገልቲ ኮይኖም ንጎይታ የሱስ ክርስቶስ ዘገልግሉ ዝነበሩ እዩ። ነዛ መልእኽቲ እዚኣ ዝጽሕፋ ዘሎ ድማ ንሱ እዩ። ብስጋ ሓው ጎይታና ኢየሱስ ክርስቶስ እዩ ንርእሱ ከፋልጠና ከሎ፣ ኣብቲ ጥቕሲ ግና ባርያ ኣምላኽ ኢሉ እዩ። ኣለኹም ዶ ምሳይ? እሺ፣ እግዚኣብሔር ኣምላኽ ዝተመስገነ ይኹን። እግረ መገደይ መምርሒ ኣቐምጥ ከብል እየ። ንሕና ኩላትና ኣብዚ ዘለና ብመሰል ውልድ ኣምላኽ ኢና። ተማቐልቲ ባህሪ ኣምላኽ ኮና ኢና። ጸጋ እግዚኣብሔር ተቐቢልና ኢና። ብክርስቶስ ኢየሱስ ኣብ መስቀል ዝተፈጸመ ዘበለ ነገር ኩሉ ክንወርስ ውሉድ ኮንና። ብኣገልግሎት ክንመጽእ ከለና ግና ባሮት ኣምላኽ ኢና። እረ ኣሜን እባኒ። ናትና ኣጀንዳ የብልናን፣ ናትና ኣምቢሽን የብልናን። ንዕኡ ዝተሸጥና ዝተዋሃብና ኢና። ኣፈጸምቲ ናይቲ ንሱ ዝለኣኸና ተልእኾን መልእኽተኛታትን ኢና። እግዚኣብሔር ኣምላኽ ዝተመስገነ ይኹን። ሓንቲ ምዕራፍ እያ። ኣበየናይ ቦታ ኮይኑ ከም ዝጸሓፋ ኣይነግረናን እዩ። ዋላ እቶም ተምሃሮ ናይ መጽሓፍ ቅዱስ ብዙሕ ኮመንተርሳት ተንበብና ኣይነግረናን ኣይንረኽቦን ኢና። ካበየናይ ቦታ ኮይኑ ከም ዝጸሓፋ ኣይረኸብኩን ኣለኹ። ኣብቲ 66 ዓመተ ምህረት ኣቢሉ እዩ ነዛ መልእኽቲ እዚኣ ጽሒፍዋ። 25 ጥቕሲ ኣለዋኣ። ከባቢ 613 ዝኸውን ቃላታት ኣብኣ ኣለዋ ማለት እዩ። ነታ መልእኽቲ ከነጽንዓ ከለና ክልተ ትንቢታውያን ዝኾነ መልእኽትታት ኣለዋ። እታ ቀዳመይቲ ኣብ ፍቕዲ 17ን 18ን ክትረኽብዋ ትኽእሉ ኢኹም። ዝተፈጸመ ትንቢት ኣብኡ ክንረክብ ንኽእል ኢና። እታ ካልኣይቲ ድማ ኣብ ጥቕሲ 14ን 15ን ድማ ገና ክፍጸም ዘለዎ ትንቢት ኣሎ ኣብኡ ማለት እዩ። ኣብታ ማሕበር ሽግር መጽዩ ማለት እዩ። ጸያቒቶ ኢልዎም ኣሎ። ናይ ሓሶት መምሃራን መጽዮም። ነቲ ናይ ሓሶት መምሃራን ከቕንዕ ኢሉ ድማ እዩ ነዛ ኣዝያ ሓጻር መልእኽቲ ጽሒፍዋ። 25 ጥቕሲ ኣለዋ። ኣብ ክልተ መቒልና እንድሕር ርኢናያ፣ ካብ ቀዳማይ ስጋብ 16 ዘሎ ጥቕሲ ኣብታ ማሕበር ዘሎ ሓደገኛ ብልሽውና ይዛረብ። ነቲ ኣብ ማእኸሎም መጺኡ ዘሎ ከበላሽዎምን ከጥፍኦምን ዝመጸ ሓደገኛ ዝኾነ ዕንወት ከምጽእ ዝኽእል ብልሽውና ይዛረብ። ካብ 17 ክሳብ 25 ድማ መፍትሒኡ ይዛረብ ማለት እዩ። ስለዚ እታ ፍሬም ናይታ መጽሓፍ ብኸምዚ እንድሕር ርኢናያ ኣቲና ኣጸቢቕና ከነጽንዓ ንኽእል ኢና። ናይ ሎሚ መልእኽተይ ካብ ፍቕዲ 18 ክሳብ መወዳእታ ዘሎ ከንብብ እየ። ብድሕሪኡ ኣርእስተይ ክነግረኩም እየ። ተኽኢልኩም ካልኣይኩም ሰብ ኣብቲ ጥቓኹም ግበሩ ኢኹም፣ እንዳዛረብኩ ስለ ዝምህር ማለት እዩ። ከንብብ እየ። ንስኻትኩም ግና ኣቱም ፍቑራተየ፣ ነቲ እቶም ሃዋርያት ጎይታና ኢየሱስ ክርስቶስ ኣብቲ ዳሕራይ ዘመን ብእኩይ ፍትወቶም ዝመላለሱ መላገጽቲ ክትንስኦም ኢሎም ቅድም ዝነገርኹም ቃላት ዘክርዎ። ዘክርዎ እስኪ በሉ። ገሌኹም ኣይትብሉን ኣለኹም፣ በሉ ኢኹም ኣጆኹም። እዚኣቶም ምፍልላይ ዘምጽኡ መንፈስ ዘይብሎም ስጋውያን እዮም እሞ፣ ንስኻትኩም ግና ኣቱም ፍቑራተየ፣ በታ ካብ ኩሉ ተቐደሰት እምነትኩም ንርእስኹም እናሃነጽኩም፣ እናሃነጽኩም እስከ በሉ። ብመንፈስ ቅዱስ እውን እናጸለኹም ነታ ናብ ህይወት ዘለኣለም እተብጽሕ ምሕረት ጎይታና ኢየሱስ እናተጸበኹም ንርእስኹም ብፍቕሪ ኣምላኽ ሓልውዋ፣ ሓልውዋ እስኪ በሉ። ንገሊኣቶም ነቶም ዝጠራጠሩ ኣረድእዎም፣ ንገሊኣቶም ካብ ሓዊ መንጢልኩም ኣናግፍዎም፣ ኣናግፍዎም እስኪ በሉ። ንገሊኦም ድማ ነቲ ብስጋ ዝረኸሰ ክዳን እኳ እናጸላእኩም ብፍርሃት ደንግጽሎም። እቲ ካብ ውድቀት ዘበለ ክሕልወኩም ብሓጎስን ብዘይነውርን ኣብ ቅድሚኡ፣ ኣብ ቅድሚ ክብሩ ከቑመኩም ዝከኣሎ፣ ነቲ ብኢየሱስ ክርስቶስ ጎይታና በይኑ መድሓኒና ዝኾነ ኣምላኽ ቅድሚ ኩሉ ዘመናት ሕጅን ንኩሉ ዘለኣለምን ክብሪን ግርማን ሓይልን ስልጣንን ይኹኖ። ኣሜን። እግዚኣብሔር ቃሉ ይኽፈተልና። ኣርባዕተ ቃላት ካብዘን ዘንበብክወን ኣርእስቲ ወሲደ ኣለኹ። መልእኽተይ ድማ ንሳተን እያ። ጥቓኹም ዘሎ ሓደ ሰብ ኢዱ ሕዝዎ ኢኹም ከምዚ ጌርኩም እስኪ። ገጹ ኸኣ ረኣይዎ ኢኹም ከይታኸሰና ምእንቲ። ዘክር እስከ በልዎ። ገሌኹም ኣይትብሉን ኣለኹም። ዘክር እስከ በልዎ። ህነጽ እስከ በልዎ። ሓሉ እስከ በልዎ። ኣናግፍ እስከ በልዎ። እዚኣ መልእኽተይ ናይ ሎም መዓልቲ። ወዲየ መልእኽተይ። ሓደ ሰብ ሓዙ ተኢለኩም ግን ኣይትተሓሓዙ ኢኹም። እታ ናይ መጀመርታ ሓጢኣት ኣጸቢቖም ስለ ዘይሰምዑ እዮም ሓጢኣት ተገይራ። ሓደ ሰብ ሓዙ ተኢለኩም ተተሓሓዙ ማለት ኣይኮነን። እንታይ ኢኻ ትሕዝ ማለት እዩ? ሓደ ሰብ ኢኻ ትሕዝ። ሓደ ሰብ እስኪ ሓዙ፣ ረኣይዎ ኢኹም ገጹ። ሓደ ሰብ ሓዙ። ተስኡ በሉ፣ ከተስኣኩም እየ ማለት እዩ። እግዚኣብሔር ይባርኩም። ብድድ በሉ እስከ ሃሌሉያ። ጎይታ እኳ እዩ ከምኡ እንዳገበርካ መሃር ኢልዎ ንሙሴ። ነቲ ህዝቢ ሲ እንዳዛረብካ እንታይ ግበሮ ኢኻ? መሃሮ ኢኻ። ነቲ ቃል ኣብ ኣፉ ኣንብረሉ ኢኻ። ሰብ ወዲ ሰብ ክበሃል ከሎ ረሳዓይ ስለ ዝኾነ ሲ ደጋጊሙ ነቲ ቃል ክዛረቦ ግበሮ ኢኻ ኢልዎ። ስለዚ ልዕል ኣቢለ ኣይኮንኩን ዝዛረብ ዘለኹ፣ ወይ ድማ ክስምዓኩም ኣይኮንኩን ዝገብር ዘለኹ። ክንወቕዖ ዘለና፣ ክንሃርሞ ዘለና ስለ ዝበልኩ፣ ተተሓሓዙ ይኮንኩን ኢለ፣ ሓደ ሰብ ሓዙ እየ ኢለ። ብርኽቲ ሓብተይ፣ እቲ መልእኽተይ እንታይ ግበሩ እዩ? ሓደ ሰብ ሓዙ። ርኢኹም እቲ ሰብ ክሳብ ክንደይ ንምስማዕ እንታይ ከም ዝኾነ? ስለዚ ነቲ ሓደ ሰብ እስኪ ጠምትዎ ኢኹም፣ ኣይትፍርህዎ ኢኹም። ዘክር እስከ በልዎ። ከመይ ክንገብር ንኽእል ኢና መሲልኪ? ብርኽቲ ሓብተይ፣ ናብቲ ኣንዶ ተጸግዒ። መዛ ብርኽቲ ኹኒ። ኦ ያ። ዘክር እስከ በልዎ። ህነጽ እስከ በልዎ። ሓሉ እስከ በልዎ። ኣናግፍ እስከ በልዎ። ይለሃል ዋላ ተበልኩሞ ደሓን ሕጂ ወስኸሉ። ክፈሉ፣ እግዚኣብሔር ይመስገን። እዘን ኣርባዕተ ቃላታት ነቲ ኣጋጢሙ ዘሎ ብድሆታትን ነታ ኣብቲ ማሕበር ተበጊሱ ዝነበረ ብልሽውና ወይ ድማ ዓቢ ነገር ብኣታቶም ክኸውን እንድሕር ኮይኑሲ፣ ካብተን ዝሃቦም ኣገደስቲ ዝኾና መምርሒታት እየን። ስለዚ እታ ቀዳመይቲ እምበኣር፣ እቶም ኣብ ማእኸልኩም መጺኦም ዘለዉ ሓሶት ዝምህሩ፣ ምፍልላይ ዝምህሩ፣ ካብቲ ሓቂ ከዝብልኹም ዝትንስኡ ዘለዉ ሰባት፣ ንዓታቶም እትስዕርዎም ነገር እንድሕር ሃልዩሲ፣ ሃዋርያት ጎይታና ኢየሱስ ክርስቶስ ዝመሃርዎ ሓቂ እንታይ ግበርዎ ኢኹም? ዘክርዎ ኢኹም ኢልዎ። ስለዚ እቲ ናይ መጀመርታ ኣገልግሎት ማለት እዩ፣ መንፈስ ቅዱስ ኣባና እውን ክዓዮ ዝደሊ ስራሕ ማለት እዩ፣ ናይ ምዝካር ስራሕ እዩ ዝደሊ። ጎይታ የሱስ እንታይ ኢልዎም? ብዙሕ ነገር ክነግረኩም ይግብኣኒ ነይሩ፣ ግን እቲ መንፈስ ኣምላኽ ምስ መጸ፣ እዚ ነጊረኩም ዘለኹ ብዙሕ ነገራት ከዘክረኩም እዩ። ዘይነገርኩኹም ክመጽእ ዘለዎ ሓቅታት ከኣ እንታይ ክገብረልኩም እዩ? ክገልጸልኩም እዩ። ንርእሰይ ይኹን ንዓኻትኩም ክጽሊ እየ። ሕጂ ኣብ መንጎ ናይ ሳይኮሎጂ ፍልስፍናን ናይ ክርስትና ፍልስፍናን ንሰማምዓሉ ብዙሕ ነገር ኣሎ፣ ንፈላለየሉ ድማ ብዙሕ ነገር ኣሎ። ሓደ ካብቲ ንፈላለየሉ፣ ንስኻ ዝመጻኻዮ መገዲ ከቢድ ስለ ዝኾነ፣ ተሃሲኻ ስለ ዝኾንካ፣ ተገዲእካ ስለ ዝኾንካ፣ ቪክተም ስለ ዝኾንካ ሕማም ኣጥሪኻ ኣለኻ። ስለዚ ካብቲ ዝመጻኻዮ መገዲ ዝተላዕለ መጉዳእቲ ስለ ዘለካ፣ ሳዕቤን ነቲ መጉዳእቲ ድማ መዋእልካ ሒዝካዮ ክትከይድ ስለ ዘለካ፣ ከም ጉዱእ ንርእስኻ ተቐናኸና እምበረይ ኣይትሓውን ኢኻ እዩ ዝብለና። ሓቀይ ምሽ? እንታይ እዮም ዝማጎቱ? ኣብ ቤት ፍርዲ ሰብ ተቐቲሉሲ ስቕ ኢሉ ኣይኮነን ሰብ ቀቲሉ፣ ተጎዲኡ ስለ ዝኾነ እዮም ዝብሉ። ክርስትና ኸኣ፣ እቲ ፍልስፍና ናይ ክርስትና ኸኣ፣ እወ ተጎዲእካ ኢኻ፣ እወ ብብዙሕ መከራ መጺኻ ኢኻ፣ እወ ሽግር ኣለካ፣ ግን ኣምላኽ ንዓኻ ዝጸሓፈልካ ክትዝክር፣ ምኽሪ ኣምላኽ ጥራይ እናሓሰብካ ክትከይድሲ፣ ኣምላኽ ድማ መከራኻ ይረስዕ እዩ። ኧረ ኣሜን እባኒ። ቅድሚ ናብ ቃል ኣምላኽ ምኻደይ እዚኣ ከተሓሳስበኩም ስለ ዝደለኹ እየ። ክንጽሊ ድማ ኢና። ዮሴፍ ቤተሰቡ ኣቢዩዝ ዝገበርዎ መንእሰይ እዩ። ካብ ቤተሰብካ ንላዕሊ ዝቐርበካ የለን ማለት እዩ። ኣብ ልዕሊኡ ብዙሕ ጸርፍታትን ብዙሕ፣ ማለት ቶርመንትድ ዝገብር ቃላትን ሰሚዑ እዩ ኣብቲ ጉድጓድ ኣትዩ ከሎ። ንቕተሎ ዶ ንሕረዶ ዶ ኸንጤል? ሕልሙ መታን ከይፍጸም ነጥፍኣዮ ዶ ንደምስሶ ዶ ክበሃሉ ከለዉ፣ እዚ ንኣእምሮኻን ንልብኻን መዋእልካ ከወቅዕ ዝኽእል ማህረምቲ ተሃሪሙ እዩ እዚ መንእሰይ እዚ። ያ ንሽጦ ደኣ ከም ኣቕሓ ካባና ነርሕቆ፣ ነጥፍኣዮ፣ ሕልሙ ክሳብ ዝነጠፍእ ከም ኣቕሓ ንሽጦ። ንሓደ ሰብ ኣብቲ ግዜ እቲ ከም ኣቕሓ እንድሕር ሸጥካዮ ሰብ ኣይኮንካን፣ ንብረት ኢኻ። ንስኻን ሴድያን ሓደ ኢኻ ኢኻ ትብሎ ዘለኻ። ሓቀይ ዶኒ? ተሸይጡ ኸይዱ ኣብ ግብፂ ድማ እንዳ ጶጢፋር ኣትዩ። ኣብኡ ኸዓ ብብዙሕ መከራ ሓሊፉ ናብ ቤት ማእሰርቲ ድማ ኣትዩ። ቅንዕና ብምግባሩ ጥራይ፣ ምስ ኣምላኽ ብምምላሱ ጥራይ፣ ብጽድቂ ክነብር እየ ብምባሉ ጥራይሲ ኣብ ቤት ማእሰርቲ ኣትዩ። ቪክተም እዩ ኮይኑ ብብዙሕ መገዲ። ሓቀይ ምሽ? ገሊኻትኩም ህይወትኩም ተመሳስልዋ ዶ ኣለኹም? ኣምላኽኪ ግና፣ ኣምላኽካ ግና ኣምላኽ ዮሴፍ እዩ። ኧረ ኣሜን እባኒ። ኣምላኸይ እስከ በሉ። ኣምላኽ ዮሴፍ እዩ እስከ በሉ። ድሕሪ እዚ ኩሉ ማህረምቲ፣ ድሕሪ ኩሉ ማእሰርቲ፣ ድሕሪ ኩሉ ጸበባሲ እግዚኣብሔር ፈዊስዎ። ኧረ ኣሜን እባኒ። እግዚኣብሔር ፈዊስዎ እብለኩም ኣለኹ። እግዚኣብሔር ፈዊስዎ፣ ውላድ ድማ ሂብዎ። ንውላዱ እንታይ ኢሉ ጸዊዕዎ? ኣምላኸይ መከራይ ኣረሲዕኒ ፈዊስኒ እዩ። ሃሌሉያ። ኧረ ኣሜን እባኒ። ኣምላኸይ እንታይ ገይርኒ እዩ? ፈዊሱኒ እዩ። ኧረ ኣሜን እባኒ። ጎደናታትኩም ኣይፈልጦን እየ። ዝመጻኹምሉ መገዲ ኣይፈልጦን እየ። ዝተሃሰኹምሉ ማህሰይትታት ኣይፈልጥን እየ። ኣነ ናይ ርእሰይ እየ ዝፈልጥ። ኣምላኽካ ግና ኣምላኽ ዮሴፍ እዩ። መከራ ዘረስዕ፣ ንቪክተምካ ዝፍውስ፣ ንመስበርትኻ ዝፍውስ፣ ንማህረምትኻ ዝፍውስ፣ ንኣእምሮኻ ዝፍውስ ኣምላኽ እዩ። ኣሜን ዶኒ? ኣእዳውኩም ኣብ ርእስኹም ኣንብሩ። ወእግዚኣብሔር ኣምላኸይ እስኪ በሉ። እቲ ንስኻ ዘክሮ ዝበልካኒ መታን ክዝክርሲ ዝሓለፈ በሰላታተይ ፈውሰኒ፣ ፈውሰኒ። ኣብ ህይወተይ፣ ኣብ ቤተይ ምናሴ ይወለድ። የሱስ ጎይታ እዩ። ካልኣይቲ ነገር ክነግረኩም እየ። ኣብ ገዛኹም ርኢኹሞ ስእሊ ክኸውን ይኽእል እዩ፣ ክዳን ክኸውን ይኽእል እዩ፣ ንብረት ክኸውን ይኽእል እዩ። ክትርእይዎ ከለኹም ማህረምትኹምን መከራኹምን በሰላታትኩምን ዘዘክረኩም እንድሕር ኮይኑ ጣኦት እዩ፣ ኣንድድዎ። ኣለኹም ዶ ምሳይ? ንድሕሪት መሊሱ ሕማቕ ነገር ክዝክሩ ዝገብረኩም ነገር ኣጥፍእዎ። ግብረ ሃዋርያት ጎይታ የሱስ ክርስቶስ ምስ ተቐበሉ 50,000 ዶላር ዝዋግኡ መጽሓፍቶም እዮም እንታይ ገይሮሞ? ኣቃጺሎሞ። ስለዚ ክቃጸል ዘለዎ ነገር ብምሉኡ ከነቃጽሎ ኣለና። ሓንቲ ነገር ክነግረኩም እየ፣ ድሓር ናብ መልእኽተይ ክኣቱ እየ። ሓንቲ ሰበይቲ ሰብኣያ ብጣዕሚ ኣቢዩሲቭ ስለ ዝነበረ ጽብቕቲ ኣጀንዳ ገዚኣ። ክትሪኣ ከለኻ ጽብቕቲ እያ እታ ኣጀንዳ። ግን ምጽእ ኢሉ ጽርፍ ተቢልዋ፣ በዛ መዓልቲ እዚኣ ከምዚኣ ኢሉ ጸሪፍኒ ኢላ ትምዝግቦ። ወሽ ተቢልዋ፣ በዛ መዓልቲ እዚኣ ጸፊዕኒ ኢላ ትምዝግቦ። ብኡ ሓሳባ እንታይ እዩ? ደቀይ ምስ ዓበዩ ከምዚ ገይረ እየ ኣዕብየኩም ኢለ ኢላ እታ ኣጀንዳ እያ ከተውርሶም ደልያ ነይራ። ሓደ መዓልቲ ነዚ መልእኽቲ እዚ ሰሚዓት፣ እግዚኣብሔር ንልባ ተንኪፍዎ፣ ኣቃጺላቶ ኣጀንዳ። ይንደድ ዶ ኣሕዋተይ? መዘከርትኡ የጥፋእ ዶ? ሕጂ ጎይታ እንታይ ዝብለና ዘሎ መሲልኩም? ናይ ብሓቂ ክንዝክሮ ዘለና ነገር ኢና ክንመሃር ሎመዓልቲ። ሰለስተ ነገር ክንዝክር ኢና። ሰለስተ ነገር እስከ በሉ። ሕጂ ናይ መጀመርታ እቲ ሃዋርያት ዝመሃርዎ ቅኑዕ ትምህርቲ ንዑ እንታይ ግበርዎ ኢኹም? ዘክርዎ ኢኹም። እዚ ሃዋርያት ዝመሃሩና ቅኑዕ ዝኾነ ትምህርቲ፣ ናይ ጽድቂ ትምህርቲ፣ ፍርሃት ኣምላኽ ዘለዎ ትምህርቲ እንድሕር ዘኪርናዮ ካብ ውድቀት ይሕልወና። ኣለኹም ዶ ምሳይ? እወ፣ መብዛሕትና ግና ይፈልጥ እየ፣ ናይ ትምህርቲ ሸውሃት የብልናን። ከይተመሃርካ ከመይ ጌርካ ክትዝክር? ኣለኹም ዶ ምሳይ? ስለዚ ብሓቂ እቲ ካብ ውድቀት ዘበለ ክሕልወና ዝኽእል፣ ነቲ እኩይ ድማ ካብቲ ቅኑዕ ክንፈልየሉ ንኽእል። እሱ እዩ ዝብሎም ዘሎ። ኣባኻትኩም ጸያቒቶ ኣትዮም ኣለዉ እዩ ዝብሎም ዘሎ። ንህይወትኩምን ንሓዳርኩምን ምስቅልቅል ክገብርዎ ዝኽእሉ፣ ክብርታትኩም ክልውጥዎ ዝኽእሉ፣ ኣተሓሳስባኹም ክምርዙ ዝኽእሉ፣ ዘለኩም ተወፋይነት ከበላሽዉ ዝኽእሉ፣ ፍቕርኹም ክዝርጉ ዝኽእሉ ናይ ሓሶት መምሃራን ኣትዮም ኣለዉ። ግናኸ ነዚ እትስዕርዎ ነቲ ሃዋርያዊ ትምህርቲ እንታይ ብምግባር እዩ? ዘክር። እረ ኣሜን እባኒ። ጥቓኹም ዘለዎ ዘክር እስከ በሎ። ሃዋርያት ዝመሃርዎ ትምህርቲ ብምዝካርሲ ካብ ውድቀት ንሕሎ። እቲ ካልኣይ ክንዝክሮ ዘለና ነገር ድማ ዕብራውያን ምዕራፍ 12 ፍቕዲ 2ን 3ን፣ እዚኣ ቨሪ ኢምፖርታንት እያ፣ ሕዝዋ ኢኹም። ናብቲ ሕፍረቱ ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠ፣ ጀማሪ እምነትናን ደምዳሚያን የሱስ ንጠምት። ሕጂ ራእይኹም፣ ምእንቲ ከይትደኽሙን ነፍሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ እንታይ ግበርዎ ኢኹም? ዘክርዎ ኢኹም። ኣብ መስቀል ዝተሰርሐ ስራሕ፣ ክርስቶስ ዝኸፈሎ ዋጋ፣ ክርስቶስ ዝተሳቐዮ ስቕያት፣ ክርስቶስ ዝሞቶ ኣማውታ ዘክርዎ ኢኹም። ምኽንያቱም ነፍስኹም እንታይ ከይትኸውን? ከይትሕለል ምእንቲ። ቀዳማይ ዘክር ኢልና ሃዋርያዊ ትምህርቲ ካብ ውድቀት ክሕልወካ እዩ። ካልኣይ ነፍስኻ ከይትሕለል ምእንቲ። ርኢኹማ ደለኹም ነፍሲ ኣጨናቒት እያ። ንግሆ ትስእ ኢልካስ ቆልዑ እኮ ይረበሹን ሰላም እዮም ዘለዉ። መኪና ኣይተጋጨወትን፣ ትራፊክ ትኬት ኣይረኸብካን፣ ፍርጅ መሊኡ ዘሎ፣ ኩሉ ኣብ ቦሽ ተኸሎሲ ንግሆ ትስእ ኢልካስ ነፍስኻ ቀጨውጨው ትብል። ኣጋጢሙኩም ደሎ? ዋላ ከም ዝበሉኒ ኢኹም። ተጨንቐካ ነፍስኻ ማለት እዩ። ስለዚ ነፍስኹም ከይትሕለል፣ ነፍስኹም ከይትጭነቕ፣ ኣብ ጸልማት ከይትኣትውሲ ኩሉ ግዜ ነቲ ዝተሰቕለ ክርስቶስ፣ ነቲ ኣብ መስቀል ዝተፈጸመ ሓቂ፣ ነቲ ክርስቶስ ዝወደኦ ናይ መስቀል ስራሕ ንዑ ዘክርዎ እሞ ነፍስኹም ካብ ምሕላል እንታይ ክትከውን እያ? ክትድሕን እያ። እረ ኣሜን እባኒ። ባይ ዘ ወይ፣ እዚ ፑልፒትና እዚ መስቀል ተደይሰቢኽናሉ፣ ቤተ ክርስቲያን ርእሳ ክርስቶስ ተደይ ኮይኑ፣ ማሕበር እናረኣናያ ትዕዘም ኣለኹም። ንምሳይ ኩሉ ግዜ ኣብዚ ሪማይንድ እንገብሮ ነገር ተልዩ ናብ መስቀል ኢና ነቲ ህዝቢ ነጠምቶ። እረ ኣሜን እባኒ። ተነኺሱ ዝመፀ ናብቲ ዝተሰቕለ ጠምት፣ ተጎዲኡ ዝመፀ ናብቲ ዝተሰቕለ ጠምት። ሰማይ ዝሃገርኩም ህዝቢ ሚነሶታ፣ ዝተሰቕለ ዝፈሰሰ ደም ኣይነበረን፣ ዝተሰቕለ ክርስቶስ ኣይነበረን። ግናኸ ንህዝቢ ኣምላኽ በዲሎሞ ብዝነዱ ኣትማን ክጠፍኡ ምስ ጀመሩሲ፣ ሙሴ ናይ ኣምላኽ ሰብ እንታይ ኢልዎም? ናብቲ ዝተሰቕለ ጠምቱ እሞ ክትሓዊ ኢኹም ኢልዎም። ሃሌሉያ። እረ ኣሜን እባኒ። ናብቲ ዝተሰቕለ ጠምቱ እዩ እሞ መርዚ ካብ ኣካላትኩም ክጠፍእ። ሃሌሉያ። ተጎዲእካ መጺኻ ናብቲ መስቀል ትጥምት እሞ ነፍስኻ ፍኒሕኒሕ ትብል። ተነኺስካ ትመጽእ እሞ ናብቲ መስቀል ትጥምት እሞ ካብ ዘለኻዮ ትትንስእ። ንዮናስ ወዲ ኣሚታይ ንገርዎ ኢኹም። ኣብ ዝኾነ ይኹን ቦታ ኾንካ መቕደስ ኣምላኽ ክትጥምት ትኽእል ኢኻ። ኣብ ውሽጢ ከብዲ ዓሳ ኮይኑ ነፍሱ ንሞት ምስ ኣሕለውለወት፣ ኣዒንቱ ከፊቱ ናብ መቕደስ ኣምላኽ ጠሚቱ ንኣምላኽ ጸዊዑ፣ እግዚኣብሔር ከኣ ትፍኣዮ ኢልዎ እሞ ካብቲ ተታሒዝዎ ዝነበረ ወፂኡ። እግዚኣብሔር ኣምላኽ ተመስገነ ይኹን። ዘክር በልዎ ጣኹም ዘሎ። ዳስዋይ እዩ ሰብ ብዝረአ ነገር፣ ብዝተሓዝ ነገር ብዙሕ ግዜ ስለ ዝርድኦ፣ ጎይታ ሓደ ካብቲ ዝሰርዓልና ፖይንት ኦፍ ኮንታክት እንታይ እዩ? ድራር ጎይታ ይሰሪዕልና። It's all about the cross እዩ ማለት እዩ። ድራር ጎይታ ክትወስድ ከለኻሲ ኣብ መስቀል ዝገበረልካ ነገር ኢኻ እንታይ ትገብር? ንመዘከርታይ ግበርዎ። እቲ ሰብ ምስቲ ኣብ መስቀል ዝተፈጸመ ነገር ክራኸብ። ኧረ ኣሜን እባኒ። ኣሓትና ብምዝካር ተባሪኸን እንድየን። ክብሪ ንጎይታ ይኹን። ጠፊኤ እየ ከይሰጓኒ ሎም መዓልቲ ካብዚኦም። ግን መንፈስ ቅዱስ ናይ ምዝካር ስርሑ ይስራሕ ኣብ ህይወትና። እረ ኣሜን እባኒ። መንፈስ ቅዱስ ናይ ምንታይ ስርሑ ይስራሕ? ናይ ምዝካር። ሕጂ መንፈስ ቅዱስ ከዘክረካ ተኾይኑ ሃዋርያዊ ምህሮ የዘክረካ እሞ ካብ ውድቀት ይሕልወካ። መንፈስ ቅዱስ ከዘክረካ ተኾይኑ ናይ መስቀል ስራሕ ናይ ክርስቶስ ነገር የዘክረካ እሞ ነፍስኻ ካብ ምሕላል እንታይ ትኸውን? ትድሕን። ሳልሳይ ድማ ትማሊ ዝገበረልካ እግዚኣብሔር ዘክር ኢኻ። ኣሜን እባኒ። ኣብዚ ዘለኹም ኣብ ህይወትኩም ሲግኒቸር ኣለኩም። እዚ 100 ፐርሰንት በቃ ብትብዓት ዝዛረቦ ነገር እየ። ምኽንያቱ ሓደ ካባኻትኩም ስለ ዝኾንኩ። ኢድ ኣምላኽ ዝረኣየ ህዝቢ እዩ ኣብዚ ዘሎ። ተኣምራት ኣምላኽ ዝረኣየ፣ ኣብ ጸልማት ዝተረድአ፣ ኣብ ምድረ በዳ ኣምላኽ ዝበጽሖ፣ ንብዓቱ ዝደረዘሉ፣ ብዘጠምየት ግዜ ዝረድኦ እግዚኣብሔር፣ ካብ ሕማም ዝፈወሶ፣ ካብ ኣዲክሽን ነጻ ዘውጽኦ ህዝቢ እዩ ዘሎ ኣብዚ ህዝቢ። ኧረ ኣሜን እባኒ። ግን እንታይ ኢሉ መሲለኩም? ዳዊት ወዲ እሰይ ጎልያድ ኣብ ቅድሚኡ ደው ምስ በለሲ፣ ንጎልያድ ስዒርዎ ክሓልፍ ተኾይኑ፣ ትማሊ እግዚኣብሔር ዝገበረሉ ክዝክር ነይሩ። ኧረ ኣሜን እባኒ። ትማሊ በሉ እስከ ሃሌሉያ። ኧረ ትማሊ እስከ በሉ፣ ትማሊ እስከ በሉ ሃሌሉያ። ዓሚ እስከ በሉ፣ ቅድሚ ሓደ ዓመት እስከ በሉ። እግዚኣብሔር ካብ ትበላዓይ ኣውፂእኒ እዩ። ካብ ሞት ኣድሒንኒ እዩ። ካብ ጥሜት ተበጂኒ እዩ። ካብ ውድቀት ተበጂኒ እዩ። ካብ ታኼላ ኣውፂእኒ እዩ። ኧረ እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ኣነ ብዙሕ ግዜ እንታይ ይብል መሲልኩም? ክብድ ዝበለ ኩነታት ከጋጥመኒ ከሎ፣ ኣነን ሰበይተይን ጥንስቲ ሰበይቲ ን14 መዓልቲ ኣብ ሰሃራ እናኸድና ከለና መካይንና ኣብ ማእከል ሰሃራ ተሴረን። ረዳኢ ዘይብልና ኣብ ማእከል ምድረ በዳ ጠጠው ምስ በልና፣ እዚ ንስኻትኩም ትበኣስሉ ዘለኹም ዶላር ወረቐት ጥራይ እዩ ኣብኡ። ኩባያ ማይ ክገዝኣልካ ኣይክእልን እዩ። ሰይጣን ኣብ እዝነይ ራእይኻ ሞይቱ፣ ኣብዚ ተቐቢርካ ኢኻ፣ ኣብዚ ክትመውት ኢኻ፣ ጓል ሰብ ካብዚ ኣጥፊእካዮ ክብለኒ ከሎሲ፣ ሰባት ሽንቲ ክሰትዩ እናረኣኽዎ ከለኹ፣ መድሃኒ ዓለም ኣብዚ ምድረ በዳ እዚ ዝረድኣ ነፍስሲ ሎሚ ኣይረድኣን ትብሉ? ካብዚ ሞት እዚ ዘውፅኣ ነፍስስ ሎሚ ይድርብያ ትብሉ? ታሪኽኪ እዩ፣ ታሪኽካ እዩ፣ ታሪኸይ እዩ። ትማሊ ጸልማት ዘሳገረካ ሎሚ ከሳግረካ እዩ። ኧረ ኣሜን እባኒ። ሎሚ ንኹነታት ገጢምካዮ ክትሓልፍ ተኾንካ ካብ ነገራት ኣይትሕለፍ። ሃሌሉያ። ኧረ ኣሜን እባኒ። ከም ዝበልዎ ጣ ከም ዘሎ ግጠሞ በልዎ። ሃሌሉያ። ኖ፣ ኖ፣ ብደንቢ ጌርኩም ግጠሞ እስከ በልዎ። ግጠሞ በልዎ ኣሕዋተይ። ንድሕሪት ምምላስ የለን ኣብ ክርስትና። ፌስ ኢት። ግን ትማሊ ዝገበረልካ እግዚኣብሔር ዘክር። እቲ ትማሊ ዝረድኣኒ ሎሚ ንጎልያድ ረጊጸዮ ክሓልፍ ክገብረኒ እዩ። ሎሚ ንኹነታት ረጊጸዮ ክሓልፍ ክገብረኒ እዩ። ነጊ ንጸልማት ሰጊረዮ ክሓልፍ ክገብረኒ እዩ። ኧረ ኣሜን እባኒ። እዚ ናይ መጀመርታ መልእኽተይ ዘክር እዩ። ዘክር ትምህርቲ ሃዋርያት ካብ ውድቀት ክትሕሎ። ዘክር ናይ መስቀል ስራሕ ነፍስኻ ክትሕሎ። ዘክር ትማሊ ዝገበረልካ ሎሚ ንጎልያት እንታይ ጌርካዮ? ስዒርካዮ ክትሓልፍ። ካልኣይቲ ህነጽ። ህነጽ እስከ በልዎ። ኣይ ቲንክ ግዜ ዝኣኽለኒ ይመስለንን እዩ። ክቕልጥፍ እየ። ህነጽ እስከ በልዎ ጣ ከም ዘሎ። ሕጂ እታ ካልኣይቲ እንታይ ኢልዎም መሲልኩም? ርእስኹም እንታይ ግበሩ እዩ? ርእስኹም ህነጹ በልዎ። ኧረ ኣሜን እባኒ። ኣብ ርእስኻ ኢንቨስት ግበር በልዎ። ሃሌሉያ። ሕጂ ሚሽን እዩ ክህቦም። ናይ መወዳእታ ሚሽን ሒዞም እዮም ክወፁ። ናይ መጀመርታ ናይ ምዝካር ፕሪንስፕል ክጥቀሙ ነጊርዎም። ካልኣይ ከዓ ርእስኹም ህነፁ ኢልዎም። ክልተ ነገር ክበኩም እየ ርእስና ንሃንፀሉ። ተቐዳመይቲ መፅሓፍ ቅዱስና ብመገዲ ቀዳማይ ቆሮንቶስ ምዕራፍ 14 ካብ 1 ጀሚርኩም እንድሕር ርኢኹሞ፣ እቲ ብቋንቋታት ዝፅሊ ንርእሱ እንታይ ይገብር እዩ? ይሃንፅ እዩ። ርእስኻ ሃነፅ እስከ በልዎ። ስለዚ ማለት ኩላትና ብቋንቋታት ክንፅሊ ከም ዘለና፣ ክንክልከል ከም ዘይብልና ቃል እግዚኣብሔር ይነግረና እዩ። ኩሉ ግና ብስርዓትን በገባብን ክንገብሮ ኣለና። ሰድያታት እናሰበርካ ኣይኮነን። ኣለኹም ዶ ምሳይ? ሓደ ግዜ ኣብ ከረን እንታይ ኮይኑ መሲልኩም? በቃ ጽቡቕ ፕሮግራም ነይርና፣ ትንቢት ትንቢ ሓፍቲ ነይራሃና። ትንቢታ ጥዑም እዩ ነይሩ፣ ካብ ኣምላኽ ድማ እዩ። ግን ሓደ ሓደ ግዜ እቲ ኢሞሽን ከኣ ስለ ደፍኣካ እንድዩ ፈርፈር ኢላ በቃ ወዲቓ ቅድሚ ትንቢት ምንባያ። በዚ ርእሳ ተፈጊኣ ማለት እዩ። እቲ መልእኽቲ መሓላሊፋቶ፣ ደሓር ልቸ ምስ ተወልዐ ጽልምት ኣቢልና ኢና ኣብ ኤርትራ ንጽሊ። በዚ ክዳና ብምሉስ ደም ጠልቅዩ። ናብ ቅድሚት ኣውፅኤያ። ደሓር ናብ ቅድሚት ምስ ኣውፃእኽዋ፣ እግዚኣብሔር ይመስገን፣ ሎሚ ምሸት እምበኣር ሓደ ነገር ሕቶ ፈጢሩልና ኣሎ ኢሉ እዮም። እቲ መልእኽቲ ካብ ጎይታ እዩ ሰሚዕናዮ ኣለና። ግን ነዛ ሰብ እዚኣስ መንፈስ ቅዱስ ድዩ ፈጊእዋስ መን እዩ ፈጊእዋ ሎሚ መዓልቲ? ኣለኹም ዶ ምሳይ? መን እዩ ፈጊእዋ ነዛ ነፍሲ እዚኣ? ስለዚ መንፈስ ነቶም ነቢያት እንታይ ገብሮም እዩ? ይግዝኦም እዩ ዝብለና። ኣለኹም ዶ ምሳይ? እቲ ዝዓበየ ሽግሩ ኸዓ እንታይ ድዩ መሲልኩም? በገባብ ስለ ዘይተጠቀምናሉ ብዙሓት ነቲ ናይ መንፈስ ቅዱስ ነገር እንታይ ይገብርዎ ኣለዉ? ሪጀክት ይገብርዎ ኣለዉ። ኣብ 80ታት ገለገለ ቤተ እምነት ማለት እዩ ፐርሰናል ፕሮፌሲ እናመፀ ኣሸጊርዎም። ኣሸጊርዎም በቃ። ደሓር ክፈትሕዎ ስለ ዘይከኣሉ እንታይ ኢሎም? ፐርሰናል ፕሮፌሲ ብወግዒ እንታይ ነግበርን ኢና? ኣይንቕበልን ኢና ኢሎም ከም ዶክትሪን ሒዞም። እንታይ ዝብል ዘለኹ ማለት እዩ? ብፍላይ ኣብቲ ፕራይቬት ጸሎትና ሃዋርያ ጳውሎስ ልዕሊ ኩልኻትኩም ብምንታይ ይጽልየ? ብቋንቋታት ይጽልየ። ከመይ ገይሩ ይሃንጸካ ተልኩምኒ፣ እቲ ኬሚስትሪ ይፈልጦን እየ ኣነ። ግን መጽሓፍ ቅዱስ እንታይ ኢሉ? እቲ ብቋንቋታት ዝጽሊ፣ ብመንፈስ ዝጽሊ ሰብሲ ርእሱ እንታይ ይገብር እዩ? ምስቲ መንፈሳዊ ዓለም ኮኔክት ስለ ዝገብረካስ ርእስኻ እንታይ ትገብር ኢኻ? ትሃንጽ ኢኻ። ስለዚ ርእስና ክንሃንጽ፣ ካልኣይ ከዓ ን3 ዓመትን ኣከባቢ ጳውሎስ ክምህሮም ምስ ጸንሐ ነታ ናይ ኤፌሶን ማሕበር ኣብ ግብሪ ሃዋርያት 20:32 ከምዚ ኢልዎም፣ ሕጂ ድማ ንኣምላኽን ነቲ ክሃንጸኩምን ምስ ኩሎም ቅዱሳኑ ከረስትየኩም ዝከኣሎ ቃል ጸግኡ እንታይ ገብረኩም ኣለኹ? እማሓጽነኩም ኣለኹ። ቃል ጸግኡ ናይ ጸጋ ትምህርቲ፣ ናይ ሓድሽ ኪዳን ትምህርቲ ድማ እንታይ ገብረካ እዩ ማለት እዩ? ይሃንጸካ እዩ። እረ ኣሜን እባኒ። ይሃንጸካ እዩ። እረ ኣሜን እባኒ። ጥቓኹም ዘሎ ህነጽ እስከ በልዎ። ስለዚ ከተባብዓኩም እፈቱ። ንሕና ኣብ ክልተ ቤት ደንበ እንዲና ንኽፈል። እቶም ገለ ደንበታት መጽሓፍ ቅዱስ ከይተጻሕፈ ከሎ እቶም ህያባት ናይ መንፈስ ቅዱስን ኦፊሳትን ኣክቲቭሊ ይዓዩ ነይሮም እዮም። መጽሓፍ ቅዱስ ምስ ተጻሕፈ፣ ሃዋርያት ምስ ተጻሕፉ ግን ምስኣታቶም ሲዝ ገይሩ እዩ፣ ጠጠው ኢሉ እዩ እቲ ጸጋታትን ትውህበትን ኢሉ። ሕጂ ማሕበር ክሳብ ዘላ ኢልና ኢና ንኣምን ማለት እዩ። ኣብ ሓደ ደንበ ስለ ዘለና ኩላትና ማለት እዩ። ማሕበር ኣምላኽ ክሳብ ዘላ እቶም ኦፊሳትን እቶም ውህበታት ናይ መንፈስ ቅዱስ እንታይ ኣይገበሩን? ጠጠው ኣይበሉን። ኣክቲቭሊ እንታይ ይገብሩ እዮም ማለት እዮም? ይሰርሑ እዮም። ስለዚ ብመንፈስ ቅዱስ ምምላእ ኣሎ፣ ብመንፈስ ቅዱስ ምጥማቕ ኣሎ፣ ብሓይሊ መንፈስ ቅዱስ ምምላእ ኣሎ ኢልና ኢና ንኣምን። ስለዚ ነዚ ኸዓ ልብና ዝኸፈትና ነዚ ንጸምእ ሰባት ክንከውን ኣለና። እግዚኣብሔር ኣምላኽ ዝተመስገነ ይኹን። ምኽንያቱ እግዚኣብሔር ተልእኾ ኣለዎ፣ ምሽን ኣለዎ። At the end of the day ካብዛ ቦታ እዚኣ ክንወፅእ ከለና ኩላትና ምሽን ሒዝና ክንወፅእ ኢና። እረ ኣሜን እባኒ። ስለዚ ጥቓኹም ዘሎ ከይርስዕ ዘክር በልዎ እስኪ። ሰለስተ ነገር በልዎ። ምህሮ ሃዋርያት፣ ናይ መስቀል ስራሕ ትማሊ ተገብረልካ። ርእስኻ ህነጽ፣ ብመንፈስ እናጸለኻ፣ በቲ ናይ ጸጋ ትምህርቲ እናተመላእኻ። ሳልሰይቲ ሕጂ ሓሉ ኢልዎ። ሓሉ እስከ በልዎ ጥቓኹም። ሳልሰይቲ ኸ እንታይ ኢልዎም? ሓሉ ኢኻ ኢልዎም። ነቲ ናብ ህይወት ዘላለም ዘብጽሕ ምሕረት ጎይታና ኢየሱስ እናተጸበኹም ንርእስኹም ብፍቕሪ ኣምላኽ እንታይ ግበርዋ ኢኹም? ሓልውዋ ኢኹም። ርእስኻ ናይ ምሕላው ሓላፍነት ኣለካ። ኣይትተሓዋወስ ምስ ዓለም፣ ኣይትተሓዋወስ ምስ ሲስተም፣ ኣይትተሓዋወስ ምስ ስጋውነት፣ ኣይትተሓዋወስ ምስ ኣብዚ ምድሪ እዚ ዝገዝእ ዘሎ ክፋት። ምኽንያቱ ጎይታ የሱስ ይመጽእ ኣሎ። ምሕረቱ እናተጸበኹም፣ ምግላጹ እናተጸበኹም ሲ ንህይወትኩም እንታይ ግበርዋ ኢኹም? ሓልውዋ። ርእስኻ ክትሕልዋ መጽሓፍ ቅዱስ ይእዘካ እዩ። እንታይ ይብል ኣሎ መሲልኩም? ቀዳማይ ብፍቕሪ ኣምላኽ ንርእስኹም እንታይ ግበርዋ? ሓልውዋ። ብፍቕሪ ኣምላኽ እስከ በሉ። ስለዚ ንርእስና እንሕልወሉ፣ ንርእስና ካብ ክፉእ እንኣርየሉ፣ ንርእስና ካብ ሕማቕ ነገር እንኽልክለሉ ሲ ብፍቕሪ ኣምላኽ እዩ። ምሕረቱ እናተጸበኹም፣ ምግላጽ ክብሩ እናተጸበኹም፣ የሱስ ይመጽእ ኣሎ ዝብል መንፈስ ሒዝኩም ሲ ርእስኹም እንታይ ግበርዋ ኢኹም? ሓልውዋ ኢኹም። ሓደ ካብቲ ዘይንትንክፎ ዘለና ኣብዚ 30 40 ዓመት ዘይትንከፍ ዘሎ ምህሮ ተልዩ ምጽኣት ጎይታና የሱስ እዩ። ዋይ ተልኩምኒ ምኽንያት ኣለዎ። እቲ ምንቕቓሕ ናይ ኣሜሪካ ምስ ተንስአ ንቓል ኣምላኽ ብትኽክል ከይመቐሉ መዓልትታትን ግዜታትን እናቖጸሩ ንዓመታ ክመጽእ እዩ፣ ከምዚኣ ክትመጽእ እያ፣ ሸሞንተ ሸሞንተ ደሚርና ኣብዚኣ ዓመት ክመጽእ እዩ ኢሎም ብብዙሕ ምሂሮም። ዜናታት ናይ ኣሜሪካ ይከታተልኦም ነይሮም፣ ጋዜጠኛታት ይከታተልዎም ነይሮም። ኩሎም እንታይ ገይሮም? ፌል ገይሮም። ብድሕሪኡ ቤተ ክርስቲያን እንታይ ኮይና? ገዲፋቶ ነቲ ምህሮት እዩ። ምድርን ምድራውነትን ክንገድፍ ዝገብረና ሃገርና ክንጽበ ከለና እዩ። መድሓኒና ክንጽበ ከለና እዩ። ምሕረት ጎይታና ኢየሱስ ክርስቶስ እናተጸበና፣ ምግላጽ ክብሩ እናተጸበና ንርእስና እዛ ተስፋ እዚኣ ዘላቶ ዘበለ ኩሉ ከምቲ ንሱ ንጹህ ዝኾነ ንርእሱ እንታይ ይገብር ኣሎ? የንጽሕ ኣሎ። እረ ኣሜን እባኒ። እግዚኣብሔር ይባረኽኩም ኣሕዋተይ። እስከ ከም ዝበልዎ ጣኹም ዘሎ ዘክር እስከ በልዎ። ህነጽ እስከ በልዎ። ሓሉ እስከ በልዎ። ስለዚ ሰለስተ ነገር ምግባር እንድሕር ተማሂርና፣ እታ ራብዐይቲ እንታይ እዩ ዝብሎም ዘሎ? ኣናግፍ እዩ ዝብሎም ዘሎ። እንታይ እንዳገበርኩም? እስከ ኣናግፍ እስከ በልዎ። ክንደይ ኣለኹም ኣጋንንቲ ውፂኹም ትፈልጡ? መድሃኒ ዓለም ኣመስግኖ፣ እንኳዕ እኳ ኣጋንንቲ ውፅኤ ዝፈልጥ ኮንኩ ኣነስኒ። ኣብ ሰማይ ኣጋንንቲ ምውፃእ የለን። ኣለኹም ዶ ምሳይ? የለን እብለኩም ኣለኹ። ኣብ ሰማይ ንሕሙም ጸሊኻ ሕሙም ምፍዋስ ዝበሃል የለን። ኣምላኽ ክጥቀመልካ ተኾይኑ፣ በእዳውካ እግዚኣብሔር ክሰርሕ ተኾይኑ ኣበይ ይሰርሕ? እስከ ኣናግፍ በልዎ። ሃሌሉያ። ሓንቲ ነገር ክነግረኩም እየ። ሓደ ግዜ ሓደ ኣገልጋሊ እዩ፣ ሓውና እዩ፣ ካብዞም ዓበይቲ ኣገልገልቲ ኣብ ኤርትራ ማለት እዩ። ዝፈትዎ ዓርኩ ካብ ወፃኢ መፂሲ ብሓንሳብ ደቂሶም። ሕጂ ነቲ ዓርኩ እቲ እኩይ ተኻሪዎ ነይሩ። ለይቲ ተንሲኡ ሲ ብዝልዕለይ ኮይኑ ሲ ከምዚ እዩ ማለት እዩ። ብድድ ተበልኩ ስኒ ያክ ክብለኒ ተተሳእኩ መፅእ በዚ እቲ ጣውላ ተኣተኹ ብኡ ይብለኒ። ኣብ ገለ ተተሓባእኩ ከምኡ ይብለኒ። ደሓር ጎየ ሽቓቕ ተኸፊታ ነይራስ ናብታ ሽቓቕ ከይደ ኢሉ። ኣብኣ ከይደ ብሎ ብሎ ደሞ ኣጋንንቲ ሊያራሩጠኝ ልደር ወይ ጌታ ሆይ ኢለ። እቶም ኣምሓርኛ ዘይትፈልጡ ኢለ ኢለ ድማ ኣጋንንቲ ክጓየኒ ክሓድር ኣታ ጎይታይ ኢለ ጸልየ። መንፈስ እግዚኣብሔር መጺኡ ናብ ልዕለይ ኢሉ። ሃዲመ ዝኣተኽዋ ሽቓቕሲ ከም ኣንበሳ ወፅየ እያ ኢሉ። ሃሌሉያ። ሕጂ ከም ኣመሉ እቲ ዓርከይ ኣጋንንት ዘለዎ ያክ ክብለኒ ከሎሲ በኢየሱስ ስም እብሎ ኣለኹ። ወይ ይብል ማለት እዩ። ጽናሕ በላ የውጻካኒ ከምታ ትሕቲ ዓራት እቶ ይብሎ ይኣቱ። ኣብዚኣ ኸ ኣቲኻኒ ኢኻ በዚኣ ኸ እቶ ይብሎ። ኣብ ልዕሊ ጣውላ ኸ ደይብ ዳ ኣይገድፈክን ኢሉ። ኣብ መወዳእታ ብስም ጎይታና ኢየሱስ ውፃእ ኢለዮ ወፂኡ ማለት እዩ። እግዚኣብሔር ብኣእዳውኩም ይጠቀም። እንታይ እዩ ዝብል ዘሎ መሲልኩም? ኣብዚ ሰለስተ ደረጃታት ይዛረብ ኣሎ። ተቐዳመይቲ በታ ታሕተይቲ ክጅምር እየ። ርኹስ እዩ ህይወቶም። ስግኦም ክትሪኦም ከለኻሲ ብጣዕሚ ብርኽሰት ዝተመልኡ እዮም። ላይፍ ስታይሎም ኣዝዩ ዘግንን እዩ፣ ዘጽልኣካ እዩ። ናብ እንስሳ ተለዊጦም እዮም። ግናኸ እቲ ህይወቶም እናጸላእኩምሲ ውሽጥኹም እንታይ ግበሩሎም ኢኹም? ደንግጹሎም ኢኹም። ኣለኹም ዶ ምሳይ? ክዳን ስለ ዝተኸድኑ፣ ጽብቕቲ መኪና ስለ ዝሰወሩ፣ ኣብ ጽቡቕ ስራሕ ስለ ዘለዉ፣ ሓለፍትና እውን ስለ ዝኾኑ፣ ስቕ ኢሎም ይነብሩ ዘለዉ ከይመስለና፣ ውሽጦም ጸልኢ ዘሎ። ሲኦል ኣብ ውሽጦም ኣሎ ኣሕዋተይ፣ ይነዱ ኣለዉ። ኣብቲ ውሽጦም ዘሎ ስቓይ እናተረድኣና፣ ኣትዮሞ ዘለዉ ጸልማት እናተረድኣናሲ፣ ነቲ ሓጢኣት እናጸላእኩም፣ ንዓታቶም ድማ እንታይ ግበሩሎም ኢኹም? ደንግጹሎም ኢኹም። እግዚኣብሔር ብድንጋጽ ይባርኽኩም። እታ ካልኣይቲ ኸዓ እንታይ ኢሉ? ነቶም ዝጠራጠሩ ኸዓ እንታይ ግበርዎም ኢኹም? ኣረድእዎም ኢኹም። ኣረድእዎም ኢኹም። ነቲ ሓቂ ብምግላጽ፣ ነቲ ትምህርቲ ክርስቶስ ብምግላጽ፣ ነቲ ኣምላኽ ኣብ ህይወትኩም ዝገበሮ ነገር ብምግላጽ ሲ ኣረድእዎም ኢኹም። እታ ሳልሰይቲ ግን ካብ ሓዊ እንታይ ግበርዎም ኢኹም? መንዚዕኩም ኣውጽእዎም። ኧረ ኣሜን እባኒ። እስኪ መንዚዕኩም ኣውጽእዎም በሉ። ሃሌሉያ። ኣብ ህይወተይ ዝኸሰርክዋ መዓልቲ ክነግረኩም እየ። ቀደም ኣብ ኤርትራ እዩ። ምናልባት 28 ዓመት ይገብር። ብትኽክል እቲ ዓመታቱ ኣይዝክሮን እየ። ወዲ ገዛውትና ሓሚሙ ሆስፒታል ኣትዩ። ሰብ ኣብ ዓዲ ሓሚሙ እንታይ ሒዝካሉ ኢኻ? በናና ወይ ኪሎ ኣራንሺ ሒዝካሉ ኢኻ ትኸይድ ምሽ? እሱ እዩ እቲ ካልቸር፣ ንሓቀይ ምሽ? ጽቡቕ እዩ። በናና ሒዘ ኸደ ማለት እዩ። ኣብታ ሆስፒታል ምስ በጻሕኩ፣ እዚ ወዲ በቃ ኣብታ መተርኣሱ ኣቐሚጠያ ደው ኢለ ማለት እየ። ንእሽተይ ከኣ እየ፣ ሰባት ነይሮም። ፈሪሄ እንታይ ከይገብር? ከይምስክረሉ። ቁሩብ ጸኒሐ፣ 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 እቲ ዓቕሚ ስለ ተሰኣነሲ ክኸይድ ከለኹ ምሕረት የውርደልካ እምበኣር ኢለዮ ከይደ ማለት እዩ። ድሕሪ ሳልስቲ እቲ ወዲ መይቱ። ሴፍ ከም ዝወግኦ ሰብ ኣብቲ ውሽጠይ ተወጊኤ። ኣለኹም ዶ ምሳይ? እቲ ኣምላኽ ኣብ ቅድመይ ዝሃበኒ ዕድል ሲ እንታይ ገበርኩላን? ኣይተጠቀምኩላን። ብዝረኸብክዎ ኣጋጣሚ ሽዕኡ ንዕድላተይ ክጥቀመሉ እየ ኢለ ማለት እዩ። ሓደ ሓደ ግዜ ምስ ሓደ ሓው ኮይንና ንሓንቲ ሕምምቲ ሰብ ኣብቱ ገዝኣ ከድና ክንበጽሓ። ከቢድ ሓሚማ ነይራ፣ ኣዲኣ ነይረን ኣብኣ። ነዛ ሰብ እዚኣ ኣብቲ ዓራት ደቂሳ ከላ ወንጌል መንግስቲ ኣምላኽ ሰቢኽናላ። እምበኣር ነዚ ጎይታ እዚ ክትቅበልዮ ትደሊ ዶ ኢልናያ። ንጎይታ የሱስ ኣብቲ ዓራታ ኮይና ተቐቢላቶ። ምሳና ጸልያ። ነዲኣ እንታይ ኢለየን? ንእሽተይ ምግቢ ሃባን እሞ ንእሽተይ ምግቢ ከብልዓ ኢለየን። ንእሽተይ ምግቢ ኣብሊዕናያ። ደሓር ጸሊና፣ ነተን ኣደ ጸሊናለን፣ ካብታ ገዛ ወጺና ኸድና። ድሕሪ ሰዓት ድያ፣ ድሕሪ 2 ሰዓት ኣደ ክልተ መላእኽቲ መጺኦም፣ "ወስዱኒ ኣለኹ፣ ብኣይ ኣይትሻቐሊ" ኢላተን ከይዳ። መንዝዓዮ። ኣለኹም ዶ ምሳይ? ኣብ ጥቓኻ ዘሎ ሰብ እንታይ ግበሮ ኢኻ? መንዝዓዮ ኢኻ። ናበይ ይኸይድ ከም ዘሎ ኣይትፈልጥን ኢኻ። ናበይ ይጎይ ከም ዘሎ ኣይትፈልጥን ኢኻ። ኣምላኽ ኣብ ቅድሜኻ ኣምጺእዎ ኣሎ። ኣምላኽ ኣብ ጥቓኻ ኣምጺእዎ ኣሎ። ብድንጋጽ ተመላእ። ብዛዕባ ወንጌል ይምህር ነይረ፣ ተኸታታሊ ትምህርቲ ብጥልያን ከለኹ። ጎረቤትና ቦሎኛ እዮም ነይሮም ሽዑ። ሉቺያ ትፈልጣ ኢኻ። ቀዳም መዓልቲ ትምህርቲ ትመጽእ ነይራ። ምኽንያቱ ስለምንታይ እየ ከምኡ ኢለ? ሓቀኛ ከም ምዃኑ ከረጋግጸልኩም ስለ ደለኹ እየ። ተኸታታሊ ትምህርቲ ትመሃር ነይራሲ፣ እታ ሽዓ መዓልቲ ቁሪ ስለ ዝነበረስ ቀጨውጨው ኢልዋ፣ ትረፊ ትረፊ ኢልዋ። ሓደ ሓደ ግዜ ከምኡ ገብረካ እዩ፣ ምሽ ሓቂ? ብድድ ኢላ ተሲኣ፣ እታ ትምህርቲ ክሓልፈኒ የብለን። ብድድ እስከ በሉ። በቃ፣ ድርቢ ኣብልዎ ኢኹም ተኸቦርታ። ከተሐጉሰኩም እያ። ሓንሳብ ብድድ ምስ በልካ ብድሕሪያ ነታ ደቂቐት እያ ማለት እዩ። ብድድ ኢላ ትመጽእ። ብባቡር ገይራ እያ ንቸርች ትመጽእ ነይራ። ልክዕ ኣብቲ ናይ ባቡር ቦታ ምስ ኣተወሲ ሓንቲ ኤርትራዊት ኣብኡ ጸኒሓታ። ሕጂ ነዛ ሓፍቲ እንታይ ኢላታ? "ቸርች ክኸይድ ኣለኹ፣ ምሳይ ዶ ቸርች ትኸዲ?" ኢላታ። "ሕራይ" ኢላታ። ቸርች ሒዛታ መጽያ። ወንጌል ሰቢኸ ንዓታቶም ትምህርቲ ምሂረ፣ ኣብ መወዳእታ ጎይታ ትቕበሉ ዶ ምስ በልኩ፣ እዛ ሰብ እዚኣ ጎይታ ተቐቢላ። እዛ ሰብ እዚኣ ጎይታ ተቐቢላ፣ "ክረኽበካ ደልየ ኣለኹ" ኢላትኒ፣ "ክትጽልየለይ ደልየ" ኢላትኒ። መወዳእታ፣ "ስለምንታይ ኣብቲ ባቡር ከይደ ትፈልጥ ዲኻ?" ኢላትኒ። ጸልሚትኒ፣ ምንባር ጨኒቕኒ፣ ባቡር ክትመጽእ እሞ ናብታ ባቡር ክኣቱ ናብቲ ውሽጢ ኣትየ፣ እዛ ንስኻ ትምህራ ዘለኻ ግን ቀዲማ መጺኣትኒ ኢላ። ድሕሪ ክንደይ ዓመታት ካብዚ ምስ ከድኩ ንዓዲ ጥልያን፣ ስድራኣ ናብ ጎይታ መጺኦም፣ ሓዋ ሽማግለ ማሕበር ኮይኑ ጸኒሕኒ። ካብ ሓዊ እናመንዛዕኩም ኣናግፍዎም ይብል ኣሎ እግዚኣብሔር። እንታይ ግበርዎም? እስካ ኣናግፍ በልዎ ጥቓኹም ዘሎ። ሕጂ ረኣዩ፣ ኣብ ርእስኻ ኢንቨስት ከይገበርካ ዓቕሚ ይርከብን እዩ። መጀመርታ ዘክሩ ኢልዎም፣ ብድሕሪኡ ህነጹ ኢልዎም፣ ብድሕሪኡ ሓልዉ ኢልዎም። ምኽንያቱ እዚ ብቑዕ መሽካራይ ክገብረካ እዩ። ኧረ ኣሜን እባኒ። ብቑዕ መሽካራይ ይገብረካ እዩ። እንድሕር ምህሮ ሃዋርያት ትዝክር ኮንካ፣ ንርእስኻ ካብ ውድቀት ክትሕልዋ ኢኻ። ናይ መስቀል ስራሕ ትሕሉ ተኾንካ፣ ነብስኻ ካብ ቀጨውጨው ከተድሕና ኢኻ። ኣምላኽ ትማሊ ዝገበረልካ ትዝክር ተኾንካ፣ እምነት ረኺብካ ክትሳገር ኢኻ። ብመንፈስ ትጽሊ ተኾንካ፣ ውሽጥኻ ክትህነጽ ኢኻ። ብናይ ጸጋ ትምህርቲ ትሕተኽ ተኾንካ፣ ካብ ውድቀት ክሕልወካ እዩ። ምጽኣት ጎይታና የሱስ ትጽበ ተኾንካ፣ ህይወትካ ክትሕልዋ ኢኻ። ብድሕሪኡ ትድንግጽ፣ ብድሕሪኡ ተረድእ፣ ብድሕሪኡ ተናግፍ። ኧረ ኣሜን እባኒ። ኣናግፍ በልዎ ጥቓኹም ዘሎ። እሞ ኣምላኽ ክጥቀመልኩም ትደልዩ ሰባት ክንደይ ኣለኹም? ኣምላኽ ሰብ መሪጹ ኣይብልን እዩ። ኩላትና ኣገልገልቲ ሓድሽ ኪዳን ኢና። ኣማን ዶ? እዚኣ ክምስክር እየ፣ ብድሕሪኡ እታ ዕዮ ሒዝናያ ክንከይድ ኢና። ከይድ ኣለኹ ድየ ግዜ? ከመይ ኣለኹ? ጽቡቕ ኣለኹ ምሽ? ኦኬ። ሃዋርያዊ ተልእኾ ዝብል ብቴሌኮንፈረንስ ይምህር ነይረ። ምናልባት ኣብ ሚነሶታ ኣብቲ ቀዳማይ ሰሚት ዝነበርኩም ቸርች ዝክርዎ ትኾኑ ኢኹም። መጀመርታ ቴሌኮንፈረንስ ክጅመር ከሎ። ሕጂ ሃዋርያዊ ተልእኾ ዝብል ትምህርቲ እናመሃርኩ ከለኹ፣ እዛ ሓፍቲ ውሽጣ ተለዓዒሉ። ሆስፒታል ከይዳ፣ ቤተሰባ ሓሚሞምሲ ክጽልየሎም እየ ኢላ ሆስፒታል ከይዳ። ኣብቲ ሆስፒታል ምስ ከደት፣ ክልተ ዓራት ነይሩ ኣብታ ሩም። ኣብታ ሓንቲ ስፓኒሽ ነይሮም፣ ኣብታ ሓንቲ ዓራት፣ ኣብታ ሓንቲ ዓራት ከኣ ስድራኣ ነይሮም ማለት እዮም፣ ኣዝማዳ ማለት እዩ። ክጽልየላ ዶ ኢላቶም። ኖ፣ ኖ፣ ንሕና እምነትና ኣለና። በጺሕኪ ጥራይ እንታይ ግበሪ? ኪዲ ኢሎማ። ሽዑ እዛ ሰብ መቸም ውሽጣ ተቓጻጺሉ እንድዩ ዘሎ፣ ተደፊእካ ስቕ ኣይትብልን ኢኻ፣ ሓቀይ ምሽ? ኪዲ ኢላ ነታ ስፓኒሽ ክጽልየልኪ ዶ ኢላታ። እቶም ስፓኒሽ ከኣ ሕራይ ይብሉ ኣለዉ። ኣእዳዋ እምበር ኣቢላ ነዛ ሓመምቲ ተጸለየት፣ ብድድ ካብዛ ዓራታ። ጎይታ ኢሚድየትሊ፣ ወይ፣ ወይ፣ ንዓኻ እንታይ ግበርልና? ጸልይልና፣ ኣይሕለፈና። እሞ ጎይታ ትቕበሉ ዲኹም? ንቕበል። ጥራይ እንታይ ግበርልና? ጸልይልና። ክገርመኩም እዩ ጎይታ። ኧረ ኣሜን እምባኒ። ብዙሕ ቴስቲሞኒታት ኣለኩም። ብዙሕ። ኣብ ላስ ቬጋስ ከለና ካብ ማሕነቕቲ ዝደሓነ ሰብ ኣሎ። ሰበይተይ ኣብታ ገዛ ምስ ከደት፣ ቅነ ክሪስትማስ ንገዝኡ ገንዘብ ስለ ዝሰኣነ ስፓኒሽ ሰበይቱ ናብ ጎይታ መስኪርናላ። በቃ ክሕነቕ ምስ ደለየ ጎይታ መንፈስ ቅዱስ መሪሕና ናብታ ገዛ ምስ ከድናስ ሰንቢዱ ኣብ ጋራጅ ገመድ ጠልጠል ኢላ ነይራ። "Why you guys come?" ኢሉ ተንበርኪኹ ጎይታ ተቐቢሉ ስጋብ ሕጂ ብህይወት ኣሎ። ኣናግፎ። እስከ ኣናግፍ በልዎ ጥቓኹም ዘሎ። ክንደይ ኣለኹም ኣብዚ ዓመት እዚ ጎይታ ክጥቀመልኩም ትደልዩ? ኣጋንንቲ ዘለዎም ሰባት ብኣእዳውኩም ክፍወሱ ይኽእሉ እዮም። ዝሓመሙ ሰባት ተልዮም እንታይ ክኾኑ ይኽእሉ እዮም? ክፍወሱ ይኽእሉ እዮም። ዝተኣስሩ ሰባት ተልዮም ክፍወሱ ይኽእሉ እዮም። ግን ንመን ክልእኽ ይብል ኣሎ ጎይታ? ንመን ክልእኽ? ኣቬይለቢሊቲ ናትና ይደሊ ኣሎ ጎይታ። ንዓይ ለኣኸኒ ዝብል ተልዩ ኣእዳው ሓፍ የብል። እስከ ሓፍ በሉ ኩላኻትኩም። ሃሌሉያ። ወዲኤ እምበር ኣብኣ ከለና ትማል ዝሃብክዎም እዞም መራሕቲ ኸኣ ከምኣ ግበራ ኢሎም ኣፍቂዶምለይ ስለ ዘለዉ፣ ካልኣይኩም ከክልተ ተተሓሓዙ እስኪ። እታ ፕሪንስፕል ሓንቲ ነገር ሒዝና ኢና ክንከይድ ካብዛ ዓመት እዚኣ። ኣብ ዓመት ሓደ ሰብ እስከ በሉ። እስከ ኣብ ዓመት ሓደ ሰብ በሉ። እስከ ኣብ ዓመት ሓደ ሰብ በሉ። ኣታ ገሌኻኩም መፅፅ ኢልኩምን ኣለኹም። ተገሪህኩም በሉ። ሓደ ሰብ እስከ በሉ። በቃ ሓደ ሰብ ጥራይ ኢለ። ሻሂ ስቲኹም ዲኹም፣ ገዛኹም ዓዲምኩም ዲኹም፣ ገዝኡ ወልዊልኩም ዲኹም፣ ሆስፒታል ኣበፂሕኩም ዲኹም፣ ሓደ ሰብ ናብዛ ቤተ ክርስቲያን ሒዝኩም ምፁ። ኧረ ኣሜን እምባኒ። ክንደይ ሰብ እብል ኣለኹ? እስከ ሓደ ሰብ እስከ በሉ። ሓደ ሰብ እስከ በሉ። ሓደ ሰብ ተምፂና እዛ ቦታ ተኣኽለና ንዓመታ? ኣይተኣኽለናን እያ። ኣለኹም ዶ ምሳይ? ስለዚ ሓደ ሰብ ኣብ ዓመት ንጸልየሉ፣ ንጽመሉ፣ ገዝኡ ንኺድ፣ ኣብ ገዛና ንዓድሞ፣ ሓገዝ ተልይዎ ንሓግዞ፣ ምስኡ ደው ንበል፣ ንደግፎ፣ ዋጋ ንኽፈለሉ እሞ ጎይታ ነዚ ሰብ እዚ ክህበና። ኧረ ኣሜን እባኒ። በቃ ምሳኹም ዘሎ ምሳይ ትዓዪ ዲኻ በልዎ። ሃሌሉያ። ምሳይ ትዓዪ ዲኻ በልዎ። ፓርትነረይ ትኸውን ዲኻ በልዎ። ምሳይ ትዓያ ዲኻ ዝዓዮ እዚኣ በልዎ። ምሳ ትዓያ ዲኺ? ሞቃሕ ተተሓዙ፣ ክልቴኹም ተተሓዙ። ወዲ ኣጆኻትኩም ከምዚ በልዎ ኢኹም። ነዛ ዕዮ እዚኣ ክዓዪ እስከ በልዎ። ኣምላኽ መተዓይቲ ገይሩ ንዓኻ ሂብኒ ኣሎ። ነቲ ኣባኻ ዘሎ ጽቡቕ ነገር ክጥቀመሉ እየ። ንድኻምካ ክድግፈካ እየ። ክትሓተኒ፣ ክትጽልየለይ፣ ኣካውንተብል ክኸውን ምሳኻ ክዓዪ ወሲነ ኣለኹ። ክብሪ ንጎይታ ይኹን። እሞ እዞም ዝተተሓሓዝኩም ንዓይ ኢልኩም ኣብዛ ሰሙን እዚኣ እንዶ ሻሂ ስተዩ ብሓንሳብ። ኣለኹም ዶ ምሳይ? ንዓይ ክትብሉ ደሓን ክንደይ ኣለኹም ተዝቐንዲ ሻሂ ተስትዩኒ? ብስመይ እንዶ ሻሂ ግዳ ስተዩ ንሓድሕድኩም። ተመሳኸሩ እንዶ ንሓድሕድኩም። ስትራቴጂ እንዶ ግበሩ ንሓድሕድኩም። ኣብ ቸርች ክጠፍእ ከሎ ተጸላለዩ እንዶ ንሓድሕድኩም። ቃል ኣምላኽ የነብብ ከም ዘሎ፣ ይጽሊ ከም ዘሎ እስከ ሕተትዎ ኢኹም። ኣበራትዕዎ ኢኹም። ኣሜን ዶኒ? ሓደ ሰብ ኣብ ሓደ ዓመት እስከ በሉ። ናብቲ ካልኣይ ሽፍቲ ቅድሚ ምኻድና ሓዝዎ ኢኹም። ክንውድእ ኢና ብድሕሪኡ። ዘክር እስከ በልዎ። ህነጽ እስከ በልዎ። ሓሉ እስከ በልዎ። ኣናግፍ። ጎይታ ነመስግነካ ኣለና። መንፈስካ ኣብዚ ጉባኤ እዚ ይውደቕ። ኣብ ልዕሊ ነፍሲ ወከፍ እግዚኣብሔር ኣምላኸይ መንፈስካ ይምጻእ። ሓይልኻ ንህዝብኻ ኣዕጥቆ። ብስም ኢየሱስ ክርስቶስ ኣብዚ ከተማ እዚ ወፂኡ ከናግፍ፣ ኣብዚ ከተማ እዚ ብርሃን ክኸውን፣ ኣብዚ ከተማ እዚ ጨው ክኸውን ብጎይታናን መድሓኒናን ኢየሱስ ክርስቶስ ህያው ስም መንፈስ ቅዱስ ናባኻትኩም ምስ ዝመጽእ ሓይሊ ክትቅበሉ ኢኹም ተባሂሉ ተጻሒፉ ኣሎ እሞ ሓይሊ ይቀበል ህዝብኻ። ኢየሱስ ስም ጸለና። ኣሜን። እግዚኣብሔር ይባርኩም። ንኣምላኽ ክብሪ ሃብዎ። ኮፍ ክንብል ኢና። ሸ እግዚኣብሔር ኣምላኽ ይመስገን። 1 ሰዓት ሙሉእ ከኣ ኣለኒ። ሕጂ ናብቲ ካልኣይ ሽፍቲ ክንከይድ ኢና ማለት። ኣምላኽ ኣመስግኖ ማለት፣ እግዚኣብሔር ነዛ ንእሽተይ ብዓቕመይ ክጽሕፋ ኢለ ዝሓሰብክዋ መጽሓፍ ጽሒፈ ከዳልዋ ጀሚረ ክውድኣ ዓቕምን ጸጋን ስለ ዝሃበኒ ንኣምላኽ የመስግኖ። ብዙሕ ግዜ ሰበይተይን ደቀይን ክምህር ከለኹ ዘይትጽሕፍ እናበሉ ብዙሕ ግዜ የተባብዑኒ፣ ብዙሕ ግዜ ድማ ኢንካረጅ ይገብሩኒ። ስሊኣቶም ድማ ንኣምላኽ የመስግን። ጽሒፈ መሰ ኣዳለኹዋ ኣምላኽ ሰብ እዩ ዝህበካ። እስኪ ጥቓኹም ዘሎ ሰብ ኣይትኽሰር በልዎ። ኣምላኽ ሰብ እዩ ዝህበካ። ነዛ መጽሓፍ እዚኣ ድማ ክጽሕፋ ከምዚ ዘላቶ ኮይና፣ ጽብቕቲ ኮይና ክትወጽእ፣ ንመጀመርታ ግዜ ከም ብኣካል ዝተራኸብና ሎሚ እዩ፣ ትማሊ ብቕትማሊ እዩ። ነዊሕ ግዜ ብቴሌፎን ዝተራኸብና ሰብ ዝሃበኒ ድማ መሪሕ እዩ። እግዚኣብሔር ይባርክካ እስኪ በልዎ። ከም ናቱ ገይሩ ን2 ዓመት ዝያዳ ዝኣክል ኣድቂቑ፣ በቃ ኣመልኪዑ፣ ኣጸቢቑ፣ ከምዚ ኮይና ክትከውን ዝገበረ ሓዊ እሞ እግዚኣብሔር ይባርክካ ኣብ ቅድሜኹም ይብሎ። ነቶም ካልኦት ዝሓገዙኒ፣ ብብዙሕ ነገር ዝደገፉኒ፣ ብፋይናንስ ዝሓገዙኒ፣ ብምኽሪ ዝሓገዙኒ፣ ብጸሎት ዝሓገዙኒ ድማ ንዖም እውን እግዚኣብሔር ይባርኽኩም ይብል። ኣርእስቲ ናይዛ መጽሓፍ ድምፂ ኣምላኽ ምስማዕ፣ ምልላይ፣ ምስዓብ እያ ትብል። መጀመርታ ጎይታ ምስ ተቐበልኩ፣ ሰብሲ ከመይ ገይሩ እዩ ድምፂ ኣምላኽ ዝሰምዕ ዝብል ሕቶ ነይርኒ። ኣምላኽሲ ካበይ ወሪዱ እዩ ዝዛረበካ? ከምኡ ዶ ሕቶ ነይርኩም? ምናልባት ናይ ገሌኻትኩም ሕቶ እውን ክኸውን ይኽእል። ን30 ዓመት ዝያድኡ ዝኸውን 2 ዓመት ማለት እዩ ቸርች መሪሐ ኣለኹ፣ ጓሳ ኮይነ ኣገልጊለ ኣለኹ። ኣብዚ ዘመናት እዚ ድማ ብዙሓት ሰባት ከምኡ ኢሎም ክሓቱ ሰሚዐ ኣለኹ። ፍቓድ ኣምላኽ ብኸመይ ይፈልጥ? ድምፂ ኣምላኽ ብኸመይ ይሰምዕ? ሰምዖ ዘለኹ ድምፂ ሲ ካብ ኣምላኽ ምዃኑ ዘይምዃኑስ ብኸመይ የለሊ? ካልእ ከምዚኦም ዝኣመሰሉ ሕቶታት ክሕተቱ ሰምዕ። ኣብቲ ቤት ኣምላኽ እናጸናሕኩ፣ ቃል ኣምላኽ እንዳተምሃርኩ፣ ናይ ኣምላኽ ሰባት መጽሓፍቲ እንዳሰማዕኩ፣ ስብከታት ናይ ኣምላኽ ሰባት እናሰማዕኩ ክጸንሕ ምስ ጀመርኩ ግን ኣምላኽ ረዲእኒ፣ ድምፂ ኣምላኽ ክሰምዕ ጀሚረ። ንወንጌል ክወፅእ ከለኹ እውን ድምፁ ሰሚዐ እየ ወፂአ። ብተዛማዲ ድማ ፐርፌክት ኣይኮንኩን፣ ድምፁ ኸለሊ ጀሚረ። ብምልኣት ዳ ኣይኮነን እምበር እስዕቦ ኸ ኣለኹ ነቲ ድምፁ። እዚ ናተይ ሕቶ ናይ ብዙሓት ኣመንቲ ሕቶ ክኸውን ይኽእል እዩ ኢለ ስለ ዝሓሰብኩ፣ ስፔሻሊ ድማ እዚ ሕጂ ዘለናዮ ሙቭመንት ማለት እዩ፣ ብዙሕ ድምፅታት ንሰምዓሉ ዘለና ግዜ ስለ ዝኾነ ትጠቅም እያ ነቲ ህዝቢ ኣምላኽ ኢለ ሓሲበ ማለት እዩ። ስለዚ ሰለስተ ነገራት እያ ሒዛ ዘላ እዛ መጽሓፍ እዚኣ። ብፍጹም ድምፂ ኣምላኽ ምስማዕ ዘይትፈልጡ፣ ከመይ ጌርካ እዩ ድምፂ ኣምላኽ ይስማዕ ዝብል ሕቶ ዘለኩም ንዓኻትኩም፣ ከመይ ጌርና ድምፂ ኣምላኽ ከም ንሰምዕን ኣምላኽ ብኸመይ ዓይነት መገዲ ከም ዝዛረበናን ክትምህረና እያ፣ ክትሕግዘና እያ። ካልኣይ፣ ኣነ ስሰሚዐ ብዙሕ ድምፅታት እየ ኸማን ዝሰምዕ ዘለኹ፣ ድምፂ ብድምፂ እዩ ዘለኹ ትብሉ ሰባት ከ ኣለኹም። ብዙሕ ትንቢታት፣ ብዙሕ ራእይታት፣ ብዙሕ መልእኽትታት እሰምዕ ኣለኹ ትብሉ ሰባት እውን ክትህልዉ ትኽእሉ ኢኹም። ብሓቂ ካብ ኣምላኽ ድዩ ካብ ኣምላኽ ኣይኮነን? ከመይ ጌርና ኢና ክንነፍዮ? ኣለኹም ዶ ምሳይ? ከመይ ጌርና ኢና ኸነለልዮ? ክሕግዘና ዝኽእል መጽሓፍ ቅዱሳዊ ዝኾነ ምኽርታት፣ መንገድታት ድማ ኣቐሚጣ ኣላ። እቲ ሳልሳይ፣ ኣነ ግዲ የብልካን ፓስተር፣ ኣነሲ ካብዚ ኩሉ ድሒነ እየ፣ ድምፂ ኣምላኽ ሰሚዐ፣ ድምፂ ኣምላኽ ድማ እለሊ እየ እትብሉ ሰባት ድማ ትስዕብዎ ደለኹም ኢላ ድማ ክትብድሃኩም እያ። ሲንሰርሊ ነቲ መጽሓፍ እንድሕር ሰሚዕናዮ፣ ኣብ መወዳእታ ቻለንጅድ ኢና ክንከውን። ኣምላኽ ንዝተዛረበካ ንዘለለኻዮስ ትገብሮ ደለኻ። ድምፂ ኣምላኽ ምስማዕ ጽቡቕ እዩ፣ ምልላይ ድማ ዝበለጸ እዩ፣ ምስዓቡ ኸዓ ዝኸበረ እዩ። መጽሓፍ ቅዱስ ከነጽንዕ ከለና ክልተ ሕግጋት ኣጸቢቕና ክንፈልጥ ኣለና። ብፍላይ ባይብል ስኩል ከድና እንድሕር ተማሂርና፣ እቲ ሕጊ መጋቢነት ዝብልን ሕጊ ኪዳናት ዝብልን ማለት እዩ። ንኹሉ መጽሓፍ ቅዱስና እቲ ጀነራል ትሩዝ ከነለልዮ እንድሕር ኮይና፣ ነዘን ክልተ ኣጸቢቕና ክንፈልጠን ኣለና። ኣብዚ ኩሉ መጽሓፍ ቅዱስ ኪዳናት ክለዋወጥ ከሎ፣ መጋቢነታት ክለዋወጥ ከሎ፣ ኣብ ኩሉ ዘመን ዘይተለወጠ ግና ምስማዕ ድምፂ ኣምላኽ ኣለኹም ዶ ምሳይ? ስለዚ ኣዝዩ፣ ኣዝዩ፣ ኣዝዩ ክቡር ምዃኑ፣ ጥቕምታቱ ኣዝዩ ዝበለጸ ከም ዝኾነ፣ ምስ ኣምላኽ ዘለና ሕብረት ክዓቢ፣ መለኮታዊ ፈውሲ ኣብ ህይወትና ክንለማመድ፣ ፍጹም ፍቓድ ኣምላኽ ክንገብር፣ ኣብ ዘይንጠዓሰሉ መገድታት ክንኣቱን ክንወፅን ክትድግፈና እያ። ኣሜን ዶ? ከምዚኣ ኢልኩም ዶ ትፈልጡ? ናይ ብሓቂ መልኣኽቲ ደይኮንኩም ሓቅኻ ክትብሉኒ ኢኹም። እዚኣ ተዛረብኩላ መዓልትስ መልሓሰይ ዘይትቑረጽ ነበረት ኢልኩም ዶ ኣለኹም? ኢልኩም ዶ ትፈልጡ? ኣብዚኣ ዝኸድኩላ መዓልትሲ እግረይ ዘይትስበር ነበረት ከ ኢልኩም ዶ ኣለኹም? ከምኣ ዘይንብለሉ ህይወት። ኧረ ኣሜን እባኒ። ትኸደላ መገዲ ክምህረካ እየ፣ ዓይነይ ናባኻ ኣቢለ ድማ እንታይ ክገብረካ እየ? ክመኽረካ እየ። ስለዚ ምስ ከድካሲ ብውሳኔታትካ ብዝገበርካዮ ነገራት ዘይትጠዓሰሉ እናሓደረ ዘሐጉሰካ፣ ምኽንያቱ ሰሚዕካ ስለ ትገብር፣ ኣለሊኻ ስለ ትገብር። ካልእ ኢምፋሳይዝ ጌርናሉ ዘለና ምዕራፍ 6 ብፍላይ እቲ መገድታት እያ ትዛረብ። ኣምላኽ ካብ ዘመናት ጀሚሩ በየን በየን መገዲ ኣቢሉ ይዛረብ። እግዚኣብሔር ዝጥቀመሎም መገድታት። ኣብዚኣ ሓንቲ ነገር ከቐምጠልኩም፣ ብኹሎም እቶም ካልኦት መገድታት ብመንፊት መጽሓፍ ቅዱስ ነፊና ኢና ንቕበሎም፣ ብጀካ ቃል ኣምላኽ። ኣለኹም ዶ ምሳይ? ጌጋ ዘይብሉ ብእስትንፋስ ኣምላኽን ብመሪሕነትን ብቁጽጽርን ኣምላኽ ዝተጻሕፈ ክንሰግደሉን ክንርድኦን ዘለና ጌጋ ዘይብሉ ድምፂ ኣምላኽ መጽሓፍ ቅዱስ እዩ። ኣለኹም ዶ ምሳይ? ሓደ ግዜ ክረን ከለኹ ሲ ጥምቀት እምህር ነይረ። ሃንደበት ሓንቲ ሓፍቲ ጽምብር ኢላት። ሕጂ ኣብ መወዳእታ ሓቶም ነይረ፣ "ተረዲእኩም ዶ?" ብሎም ነይረ። ኩላቶም "ተረዲእና፣ ተረዲእና፣ ተረዲእና" ኢሎም። "ተጠሚቕኩም ዲኹም ኩላኻትኩም ከ?" ኢለ እዮም። "ኣይተጠመቕናን፣ ዋላ እታ ጋሻ።" ድሓር "ተረዲእኩም?" ኢለ እዮም። "እሞ ክትጥመቑ ድልዋት ዲኹም?" ኢለ እዮም። በብሓደ ሓቲተ እዮም። ኩላቶም "እወ ድልዋት ኢና" ኢሎም። ሕጂ ብኣ ክበጽሕ ከለኹ፣ "ኖ፣ ኣነስ ጎይታ ክዛረበኒ ክጽበ እየ። ድምፁ እንታይ ገበርኩም? ኣይዛረበክን እዩ። ካልእ ድምፂ ተሰማዕክ እውን ንሱ ናይ መን ኣይኮነን? ናይ ጎይታ ኣይኮነን። ካብ ቃሉ ዝዓቢ እንታይ የለን? ድምፂ የለን።" ስለዚ ቃል ኣምላኽ። ኣሜን ዶ? እዚኣ ከስምረላ፣ እዚኣ ሕዝዋ ኢኹም። ድምፂ ኣምላኽ ንምስማዕ እዚኣ ሕዙለይ በጃኻትኩም። ናይ ውልድነት መሰልካ እዩ። ጥቓኹም ዘለኹም በልዎ፣ ድምፂ ኣምላኽ ምስማዕ እስከ በሉ። ነኖ በጃኻትኩም እዚኣ በሉለይ ኢኹም፣ ኣብ ውሽጢ ትሰወጦ። ክገርመኩም፣ ክገርመኩም በጃኻትኩም፣ እዚ ስምዑኒ ኢኹም፣ ስምዑኒ ኢኹም በጃኻትኩም። ዘይተረጋገጸ ትንቢት ክትሰምዕ ትኬት ከፊልካ ኣዲስ ኣበባ ምኻድ ኣየድልየካን እዩ። ኣለኹም ዶ ምሳይ? ብቴሌቪዥን ዝረኣኻዮም ህይወቶም ከመይ እዩ ዘይትፈልጦ። ኣለኹም ዶ ምሳይ? ግራዝማች ኣለማዮ ደኣ ቀደም ማሕበር ቲያትር ኤርትራ ክገብሩ ከለዉ፣ ቀደም እዩ ማለት እዩ፣ ከምዚ ኢሎም፣ "ገበርዎ ዝበሃል ዛንታ ብዘይ ኲናት ብዘይ ዋልታ ኢደ እግረን ኣሲሩ ሸንኮለል ከብለን ሓሲሩ" ኢሎም። ኣይተረዳእኩምን? ገበርዎ ኢልካ ኣይትገብርን ኢኻ ማለት እዩ ክርስትና። ሰሚዕካ ኢኻ ትገብር። ሕጂ ሓንቲ ነገር ክነግረኩም፣ ድምፂ ኣምላኽ ምስማዕ ፓስተር ምዃን ኣየድልየካን እዩ። ሽማግለ ምዃን እውን ኣየድልየካን እዩ። መዘምራን ምዃን እውን ኣየድልየካን እዩ። ኣገልጋሊ ምዃን እውን ኣየድልየካን እዩ። በጊዕን በጊዕን ምዃን ጥራይ እዩ ዘድልየካ። ኧረ ኣሜን እባኒ። እስኪ በጊዕ ምዃን እዩ ዘድልየካ እስኪ በሉ ሃሌሉያ። ድምፂ ኣምላኽ ምስማዕ ሲ በጊዕ ምዃን ጥራይ እዩ ዘድልየካ። ሓደ ነገር ከስምረልኩም ኣሕዋተይ፣ ሓደ ነገር ከስምረልኩም። ንሕና ናይ ክርስቶስ ሰዓብቲ ከም ምዃንና ብእኩብ ደረጃ፣ ብማሕበር ደረጃ መለለይና ሓንቲ እያ። ደቀ መዛሙርተይ ከም ምዃንኩም ኩላኻትኩም ዓለም ሲ ብፍቕርኹም እንታይ ክትገብረኩም እያ? ስለዚ ብእኩብ ደረጃ ማለት እዩ፣ ብማሕበር ደረጃ፣ ብኮርፖሬሽን ደረጃ ብፍቕሪ ናይ ዓለም እንታይ ትገብረና ማለት እዩ? ትፈልጠና። ብውልቅና ግና ናይ ክርስቶስ ሰዓብቲ ምዃንና ሓቀኛ በጊዕ ዲኻ ኣይበጊዕን ምዃንካ ትልለየሉ ድምፂ ኣምላኽ ሰሚዕካ ተለሊ ዲኻ? ኣባጊዐይ እንታይ ገብራ እየን? ኣባጊዐይ እንታይ ገብራ እየን? ይሰምዓ እየን ጥራይ ኣይኮነን፣ የለልያ ድማ እየን። ድምፂ ካልእ ዘይፈልጣ ስለ ዝኾና ካብኡ እንታይ ገብራ እየን? ይጋልባ፣ ካብኡ ይሃድማ እየን እምበር ኣይስዕብኦን እየን። ስለዚ ናይ ብሓቂ ክርስቶስ ዲኻ ትስዕብ ዘለኻ? ወደ መዝሙር ዲኻ? በጊዕ ዲኻ? ድምፂ ጓሳኻ ሰሚዕካ እንታይ ክትገብር ኣለካ? ከተለሊ ኣለካ ማለት እዩ። ኣምላኽ ዝተመስገነ ይኹን። ኣብቲ መወዳእታ መፅሓፍ ፕራክቲካል ኣፕሊኬሽን ዝኾነና ድምፂ ኣምላኽ ክንሰምዕ ዕንቅፋት ዝኾኑና፣ መኸላእታ ዝኾኑና ነገራት እንታይ እዮም? ነዚኣቶም ካብ ህይወትና ከመይ ጌርና ኤሊሚኔት ክንገብሮም ኣለና ዝብል ሓሳብ ኣሎ። ድምፂ ኣምላኽ ሰሚዕና ኣለሊና ክንስዕብ ዝድግፉና መምርሒታት ድማ ኣቐሚጥና ኣለና። ንእሽተይ ዶ ሸውሃትኩም ተኸፊቱ? ኦኬ፣ እግዚኣብሔር ይመስገን። ሰበኽቲ ስለ ዘለኹም መበገሲት ጥቕሰይ ነዚኣ ከንብባ እየ። ስለምንታይ እዛ መፅሓፍ ካበይ ተበጊሰ እየ ጽሒፈያ? ኤርምያስ ሻብዓይ ምዕራፍ። ብፍላይ እቶም ሰበኽትን መምሃራንን ኣብዚኣ ከነስተውዕል ይደሊ ማለት እዩ። መበገሲት ናይዛ ጥቕሲ እዚኣ ኤርምያስ 7:23 እያ። ኤርምያስ 7:23 እንታይ ይብል? ዝኣዘዝኩኹምሲ እዚ ደኣ እዩ፣ ድምፀይ ስምዑ፣ ኣነ ኸዓ ኣምላኽኩም ክኸውን እየ፣ ንስኻትኩም ድማ ህዝበይ ክትኮኑ ኢኹም። ጽቡቕ ምእንቲ ክትረኽቡን በቲ ኣነ ዝኣዘዝኩኹም ዘበለ ኩሉ መገድታት ኣይግበሩ ኢኹም፣ ተመላለሱ። ጥቕሲ 1ን ጥቕሲ 2ን ነንብባ። ኤርምያስ ብፍላይ ጥቕሲ 2 ከምዚ ኢሉ፣ ኣብ ደገ ቤት እግዚኣብሔር ደው በል እሞ ኣብኡ ኾይንካ እዚ ቃል እዚ ስበኽ በል እውን። ኣቱም ንእግዚኣብሔር ክትሰግዱ በዘን ደጌታት እዚኣተን እትኣትዉ ሰብ ይሁዳ ኩላኻትኩም ቃል እግዚኣብሔር ስምዑ። ንሰባኻይ ኣርእስቲ ዝህቦ ዘሎ ኣብዚ ምዕራፍ እዚ ንኤርምያስ ኣብ ደገ ቤት እግዚኣብሔር ደው ኢልካ ነቲ ህዝቢ እቲ ክትምህሮ ካብ ዘለካ ሓደ ነገር እንታይ እዩ? ንቓል ኣምላኽ እንታይ ግበሩ ኢኹም? ንድምፂ ኣምላኽ እንታይ ግበሩ ኢኹም? ስምዑ። ድምፂ ኣምላኽ እንታይ ግበሩ ኢኹም? ስምዑ ኢኹም። ብዙሕ ነገራት ኢሉ ኣሎ ኣብቲ ማእኸል። ግን ንሕና ህዝቡ ንሱ ኣምላኽና ኮይኑ ምስ ኣምላኽ ክንቅጽል ዝገብረና ድምፁ ምስማዕን ምልላይን ምስዓብን እዩ። ኧረ ኣሜን እባኒ፣ ኧረ ኣሜን እባኒ። ሓደ ካብቲ ናይቲ ኣገልጋሊ ቃል ሓላፍነት ድማ ንህዝቢ ኣምላኽ ድምፂ ኣምላኽ ክሰምዖ ምግባር እዩ። ሓደ ካብቲ ፌል ዝገበርናዮ ነገር ኣብ ዘመንና እንተልዩ እቲ ድምፂ ኣምላኽ ዘይብጻሕ ንፍሉያት ሰባት ከም ዝኾነ ኢና ኣርኢናዮም። ሓቀይ ምሽ? ነቢያት ጥራይ ዝሰምዕዎ ወይ ፓስተራት ጥራይ ዝሰምዕዎ ወይ ማን ኦፍ ጋድ ዝበሃሉ ጥራይ እንታይ ዝገብርዎ? ዝሰምዕዎ። እቲ ካልእ ግን ንዕኦም እንታይ ዝገብር? ዝሰምዕ ጌርና ኢና ኣቐሚጥና። ግን ትምህርቲ ሓድሽ ኪዳን ኩላትና ካህናት ኢና። ኩላትና እንታይ ኢና? ካህናት ኢና። ድምፂ ኣምላኽ ናይ ምስማዕ ብቕዓትን መሰልን እንታይ ኮይንና እዩ? ተዋሂቡ። ስለዚ ነዝን ካልእን ነገርን ክትድግፈና እያ። ኣምላኽ ዝተመስገነ ይኹን። ኧረ ኣሜን እባኒ። ሎም መዓልቲ ክዝርግሓ እየ ማለት ነዚኣ ሸይጠ ንኽብትም ኢለ ኣይኮንኩን መፅየ። ኣለኹም ዶ ምሳይ? ቀደም ኣይፈልጥን እየ ንመፅሓፍ ክሳብ ክንደይ ኣድካሚ፣ ክሳብ ክንደይ ኣህላጊ፣ ክሳብ ክንደይ ድማ ከቢድ ምዃኑ ኣይፈልጥን እየ ነይረ። ክሰርሖ ምስ ጀመርካ እዩ ክብደቱ ዝረኣየካ። ግን እቲ ኣብኡ ዘሎ መንፈሳዊ ትሕዝቶ ረኺብና ኣንቢብና ንሕናን እቶም ጥቓና ዘለዉ መታን ክትጥቀመላ። ኣብ ገዛና ከነንብቦ ንኽእል ኢና፣ ምስ ደቅና ኮይንና ከነንብባ ንኽእል ኢና፣ ምስ ኣዕሩኽትና ኮይንና ከነንብባ ንኽእል ኢና። ካብዚ ተበጊስና ከነስፍሓ ንኽእል ኢና። ስለዚ ተጠቀምቲ ናይቲ መንፈሳዊ ኣብኡ ዘሎ ነገር ክንከውን። ገዚእኩም ከተቐምጥዋ ኣይኮነን፣ ከተንብብዋ። ኣሜን ዶ? ካልኣይቲ ምሳይ ኮንኩም ድማ ክትዓዩ፣ ፓርትነርስ ክትኮኑ። እዚኣ ክብል ከለኹ እንታይ ማለት ይመሲልኩም? ኣብ ኤርትራ ከለኹ ሓንቲ ደብዳቤ ጽሕፍ ነይረ። እታ ደብዳቤ ጽሕፋ ዝነበርኩ ዘዋሪት ናይ ሰላም ደብዳቤ እያ ሽማ ነይሩ። ኣብዚ ሕጂ እዋን ብቴክስት ብገለ ብገለ ትጽሕፍ ኢኻ። ሽዑ ግዜ ኣይነበረን፣ ቴክስት ገለ መልታት ኣይነበረን። ድሓርታ ዝጽሕፋ ደብዳቤ ምጽንናዕ ምትብባዕ ዘለዋ ደብዳቤ እያ። ኣብቲ መወዳእታ እንታይ ኢለ ጽሒፈላ? እዛ ደብዳቤ እዚኣ ባሪኻ ሃካ ተኾይናሲ ኮፒ ጌርካ ከዓ ንኻልእ ሰብ እንታይ ግበሮ? ሃቦ እያ ትብል። ስለዚ ንመን ከም ትትንክፍ ንመን ከም ትበጽሕ ኣይፈልጥን እየ። ሰለስተ ኣርባዕተ ምስ ሰደድክዋ ኣብ ኩሉ ክፍሊ ኣገልግሎት፣ ኣብ ኣገልግሎት ዘለዉ ሰራዊት ዘለዉ ናብኣታቶም እያ ትኸይድ፣ ግን ትብተን እያ። ሓደ መዓልቲ ካብ ከረን ናብ ኣስመራ መጽየ ሙሉ ወንጌል እናኸድኩ ከለኹ ኣብ ጥቓይ ሓንቲ ሓብቲ ነይራ ማለት እዩ። እናኸድና ከለናስ ቸርች ዲኻ ትኸይድ ዘለኻ ትብለኒ። እወ እብላ ማለት እዩ። ማነ እውን ቸርች እየ ንዓናይ ትብለኒ። እንዳኸድና ማለት ኢና። በቃ ኣብ መገዲ ትሓተኒ ሽምካ መን እዩ ትብለኒ። ኣነ እብላ ቢንያም እየ ዝበሃል ኣብ ከረን ኣገልጋሊ እየ ምስ በልክዋ ውይ ኢላ ኣብቲ መገዲ ትስምዕ። ድሓር በቃ ምስ ሰንበደት መቸም ብስንባደ ሓቂፋ ስዕማሃኒ። ዋይ ኣብ መገዲ ጓል ትስዕመካ ከላ ቁሩብ ትስንብድ ኢኻ ሓቀይ ምሽ ዘይትፈልጣ። ድሓር እስኻ ኣይትፈልጠንን ኢኻ ኢላኒ። ኣነ ንዓኻ ዝፈልጠካ ኢላኒ። ኣነሲ ኢላኒ ኣብ ኣገልግሎት እየ ዘለኹ፣ ግን እቲ እኩይ ተኻሪኒ ንቁሩብ ግዜ ኢላኒ። ምክራይ ትፈልጥዋ ኢኹም ምሽ? እቲ እኩይ ተኻሪኒሲ ክፉእ ነገር ገይረሲ ክገላገል ወሲነ ኢላ ማለት እዩ። ምስቲ ሞራለይ፣ ምስቲ ትምህርተይ፣ ምስቲ እምነተይ ዘይከይድ ገይረሲ ክገላገል ካብቲ ዝነበርክዎ ቦታስ ወሲነ። እንታይ ይብል ከም ዘለኹ ተረዲእኩም ኣሎ፣ ሓቀይ ምሽ? ኣብ ከምዚኣ እዋን ሓደ ሓውሲ ነታ ደብዳቤ ናባይ ኣምጺዋ እዩ። ነታ ደብዳቤ ከንብባ ምስ ጀመርኩ ውሽጠይ እንታይ ኮይኑ፣ በቃ ብሓዊ መንፈስ ቅዱስ ተቓጺሉ። ሓጢኣት እዩ፣ ኣይውዕሎን እየ ኢለ፣ ኣይገብሮን እየ ኢለ ወሲነ። ንክርስቶስ ድማ ብትብዓት ክምስክር ጀሚረ። ሕጂ ኢላትኒ፣ ንስጋይ እኳ ኣብ ዘይምችእ ዋላ ቦታ ተሃለኹ፣ ውሽጠይ ግን ሓጎስ መንፈስ ቅዱስ ኣሎ። እታ ንስኻ ጸሓፍካያ ናይ ሰላም ዘዋሪት ደብዳቤሲ ካብ ውድቀት እንታይ ገይራትኒ እያ? ሓልያትኒ እያ። ሕጂ ጽሑፍ ንመን ከም ዝትንክፍ ኣይትፈልጥን ኢኻ። ስለዚ ካባና ሓሊፍና ካልኦት ክትንክፎም ኣለዎም፣ ክበጽሖም ኣለዎም ትብልዎም ሰባት ድማኒ፣ በቃ ንዓታቶም ድማ በዛ መጽሓፍ እዚኣ ኣገልግልዎም ኢኹም። ኣለኹም ዶ ምሳይ? መቸም ህያባት ገለ ክኸውን ከሎ በናና፣ ኬክ ሒዝና እንዲና ንኸይድ፣ መጽሓፍ ሒዝና ንኸይድ ማለት ኢና። ንሰባት መጽሓፍ ንሃቦም። ኣለኹም ዶ ምሳይ? ሎሚ ኣየንበብዎን፣ at some point እንታይ ክገብርዎ እዮም? ከንብብዎ እዮም፣ ክጥቀሙ እዮም ማለት እዩ። ስለምንታይ እየ መሲልኩም? ንገብሮ ዘለና ብስምዒት ተደፋፊእና ክንገብሮ ስለ ዘይደልየ፣ ፐርፐስፉል ክንከውን ስለ ዝደልየ። ሳልሳይ ከኣ ምትብባዕ ጽቡቕ እዩ። ኣለኹም ዶ ምሳይ? ኣነ ጎይታ ዝተቐበልኩሉ ግዜ መጽሓፍ ዝበሃል ኣይነበረን፣ ናይ ትግርኛ መጽሓፍ ኣይነበረን፣ ትርጉም መጽሓፍቲ ጥራይ ኢና ነንብብ ነርና። ኣብ ዘመንና ግን እግዚኣብሄር በብግዜኡ ጸሓፍቲ፣ ደረስቲ፣ ዘመርቲ፣ ሰበኽቲ የተንስእ ኣሎ። ንዓታቶም ከኣ እንታይ ትብሎም ማለት ኢኻ? ተተባብዖም። ኣሜን ዶኒ? ብምንታይ ኢኻ ኸ ተተባብዖም? ጎይታ ባርኽካ ኢኻ ትብሎም። ሳይ ተተባብዕን እያ፣ ገዚእካ ኢኻ ተተባብዖም። ኣለኹም ዶ ምሳይ? ቀጽል። ክልተ ሰለስተ መጽሓፍቲ ብድሕሪኡ ዝጸሓፍክወን ኣብ መንገዲ ዘለዋ መጽሓፍቲ ኣለዋኒ። ኣምላኽ ዓቕምን ረድኤት እንተሂብኒ መሪሓ ወይ ከኣ ተሓጊዝኒ ምሳይ ማለት እዩ። ግን እዚኣ ተደይ ተዓዊትናስ ተስፋ የቑርጸካ እዩ ማለት እዩ። ስለዚ ነዚኣ ኢና ክንገዝእ፣ ተጽዕኖ ኣይገበርኩልኩምን ክኸውን ተስፋ ገብር። እግዚኣብሄር ይባርኩም። ወዲኤ ኣለኹ። ጎይታ ይባርካ። ኣምላኽ ይመስገን። ኣሜን። ዳርጋ እቲ ግዜና ከይዱ እዩ። ካብ ደለናዮ ክትንስእ ኢና። ዋጋ ክንደይ እያ ቢኒ? ዋጋ 20 ቅርሺ እያ። ብድሕሪት ከይድና ከምዚ ክመዓደልና ዝጸንሐ ንገዝእ ማለት እዩ። የሱስ ጎይታ እዩ። ኣሜን። የሱስ ጎይታ እዩ። ፍትሕ ትሕተ ኢልኩም ሎም መዓልቲ። ኣሜን። ርግፍግፍ ኢልና። ኣሜን። የሱስ ጎይታ እዩ። ብፍላይ ወንጌል ንሰባት ክንነግር ተቐዳማይ ናይ እግዚኣብሔር ተልእኾ እሱ ስለ ዝኾነ ኣምላኽ ይመስገን። የሱስ ጎይታ እዩ። ኣሜን። በቃ ክንጽሊ ኢና። ናይ በረኸት ኣውኸልና ብሓጻር ንውድእ ኢና። ግዜ ሒዝናኩም ኣለና። ኩላህና ኣእዳውና ነልዕል። በረኸት ኣምላኽ ክንባረኽ ኢና። ኣሜን። እግዚኣብሔር ይባርኩምን ይሓልኹምን። እግዚኣብሔር ገጹ የብርሃልኩም፣ ጸጉኡ ኸኣ ይሃብኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሌኹም ይኹን።